Trai kuna kone aite fara yani atabighe bfelet kenta watani trai kuna kone aite يفلت كنت واتأني زلوخا نمنباري أستماغيريو هاليلويا زلوخا نمنباري أستماغيريو هاليلويا أملا خلو أبسفان قرمان كبر تسلمو እግዚአብሔር ይመስገን ጉባኤና በስመ አብ በስመ ወልድ በስመ መንፈስ ቅዱስ ጅምሮይና ሃሌሉያ አንተ ቃል ከነብበሞ በውድማ ኩላና ሓደ መንፈስ ኮይና ጽሌና አምላህ ይመስገን ቃል እንታይብል ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ ምስኡውን አይከዱን ስለዚህ ኢየሱስ ነቶም 12 ንስኻትኩም ከክትከዱ ትደልዩ ኣለኹም በሎም ስምዖን ጴጥሮስ ከዓ ጎይታይ ንስኻ ናይ ዘለዓለም ህይወት ቃል ኣለካ ናብ መን እሞ ክንከይድ ንሕናስ ንስኻ ክርስቶስ ወዲ ሕያው ኣምላኽ ምዃንካ ኣሚንናን ፈሊጥናን ኣለና ኢሉ መለሰሉ ኢየሱስ ከዓ ኣነስ ን10 ክልቴኹም ዶ ሓሪርኩም ኣይኮንኩም ሓደ ካባኻትኩም ግና ዲያብሎስ እዩ ኢሉ መለሰሉ እግዚአብሔር ይመስገን አሕዋተይ ንዓና ንሕና ንኢየሱስ ክርስቶስ ንስዕቦ ዘለና ኣብ ዘመን ዘለና ግን ኣዝዩ ክፉእ ዘመን እዩ ምሽ ብዙሓት ድሕሪት ዝምለስሉ ብዙሓት ናብ ትምህርቲ ስሕተታት ዝኸድሉ ብዙሓት ነብሶም ዝፈትውሉ ግዜ ኢና ዘለና ኣብዚ እዋን እዚ ከዓ ጎይታ ሓደ ነገር ንልብና ይዛረበሎ ንስኻትኩም ክትከዱ ዶ ትደልዩ ኣለኹም ይብለና ኣሎ ናይ ምርጫ ኣምላኽ ስለነምልኽ ሃሌሉያ እግዚአብሔር ይመስገን በቃ እኛስ ለመኔና እንመርጥ ሎሚ ንዓኻይ እንመርጥ ንበሎ ሎሚ ንስኻ ናይ ዘለዓለም ህይወት ቃል ኣለካ ካባኻ ሞናበይ ክኸይድ ንበሎ ኣሕዋተይ ኣብ ዝተፈላለየ ሃይማኖት ስለዘለና መንግስተ ሰማይ ንወርስ ማለት ኣይኮነን እግዚአብሔር ይመስገን ንዕኡ ክሳዕ መወዳእታ ብምስዓብና ጥራሕና ንሕና ናይ ዘለዓለም ህይወት ንረክብ ናይ ዘለዓለም ህይወት ኣብ ኢየሱስ ስለዘላ ማለት እዩ ሃሌሉያ ሎሚ እስኪ በቃ ጎይታ ምናልባሽ ድሕሪት ተሪፍና ምናልባሽ ልብና በኃጢአት ተታሒዙ ልብና በቂም ተታሒዙ ከንከውን ናመርመርና እግዚአብሔር ይመስገን ናባኻ ምጥባቅ ይሕሸኒ ብሊና ካባኻ ክፍለ አይደለኒ ሃሌሉያ እግዚአብሔር አቦ በስም ኢየሱስ ክርስቶስ ከማሕበር ኣብ ቅድሚኻ ንቐርብ ኣለና ጎይታ ብዝተፈላለየ ምኽንያት ልብና ተታሒዙ ንድሕሪት ከይንምለስ እግዚአብሔር ሆይ ክሳዕ መወዳእታ ንዓኻ ኢና ንመርፅ ንብል ኣለና ኣሕዋተይቶም ካልኦት እውን ደቀ መዛሙርቲ እዮም ነይሮም እቲ ቃል እንታይ ንብል ብዙሓት ካብ ደቀ መዛሙርቱ ንድሕሪት ተመልሱ እዩ እግዚአብሔር ይመስገን ብዙሓት ካብ ደቀ መዛሙርቱ ንድሕሪት ተመልሱ ደቀ መዛሙርት ምዃን ውሕስነት የብሉን ማለት እዩ ሃሌሉያ ንድሕሪት ምምላስ እውን ኣሎ ጎይታ ንሕና ግን ንድሕሪት ኣይንምለስን ኢና ንሕና ግን እግዚአብሔር ንዓኻ ኢና ሃሌሉያ ንሕዘካ ንብሎ ኢና እግዚአብሔር ይመስገን ሃሌሉያ አባ
ጎይታስ ሓደ ነገር ዝበሎ እንተሎ እንታይ እዩ ኣብቲ መወዳእታ ዘመን እምበርከ እምነት ዶ ክረክብ የሉ ሃሌሉያ ጎይታ ንሕና ግና ንዓኻ ንኣምነካ ኣሎና እስኻ ኣሎኻ ሃሌሉያ እስኻ ኣሎኻ ኢየሱስ ንድሕሪት ኣይንምለስን በዚ ሰንበት እዚ እግዚኣብሔር ንዓኻ ምሳኻ ኢና ንነብር ክሳዕ ዘለኣለም ህይወት ሃሌሉያ ስዕበትካ ወሲና ኣለና كل تفكير እግዚአብሔር አሎሃ ታሁሉ ትብር እግዚአብሔር አሎሃ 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 ታሁሉ ትብር እግዚአብሔር አሎሃ ታሁሉ ትብር እግዚአብሔር አሎሃ አሎሃ ኣብ ዙፋንካ አሎሃ ኣብ ማሕደርካ አሎሃ ኩሉ ትኽእል አሎሃ ህያዊኻ አሎሃ ኣብ ዙፋንካ ሃሌሉያ ጎይታ ጉባኤና ተቆጣጠር አሎሃ ኢየሱስ ክርስቶስ ኣብ ማሕደርካ እግዚአብሔር አማልክና ኣሎ ሃሌሉያ አሎሃ ኩሉ ትኽእል ምልአት ተመላለስ ኢየሱስ ወዲ ሕያው አምላክ አሎሃ ሃሌሉያ ህያዊኻ አሎሃ አሎሃ ኣብ ዙፋንካ አሎሃ ኣብ ማሕደርካ መንፈሱ ሰማያት ይጸሪ አሎሃ ሁሉ ኩሉ ትኽእል ሃሌሉያ አየራትና ሁሉ ለኢየሱስ ክርስቶስ እግዚአብሔር ህያዊኻ ዝበሩ ገበላት ኢየሱስ ክርስቶስ ይወቅዎ ሃሌሉያ ኣብ ዙፋንካ ላውነትካ ንጉባኤና ብስም ኢየሱስ ክርስቶስ አሎሃ ሃሌሉያ ኣብ ማሕደርካ ተረዲእዎ እዩ ሙሴ ዝበለካ ክወፅእ ኣይደልን ዘይብሉ ንስኻ ክብርኻ ዘይብሉ ኣይደልን ክህሉ ዘይትርከበሉ ነፍሰይ ኣይተሃሉ ክብርኻ ዘይብሉ ኣይደልን ክህሉ ዘይትርከበሉ ነፍሰይ ኣይተሃሉ ተረዲእዎ እዩ ሙሴ ዝበለካ ክወፅእ ኣይደልን ዘይብሉ ንስኻ ክብርኻ ዘይብሉ ኣይደልን ክህሉ ዘይትርከበሉ ነፍሰይ ኣይተሃሉ መንፈስካ ዘይብሉ ኣይደልን ክህሉ ዘይትርከበሉ ነፍሰይ ኣይተሃሉ በረለይ ንበረለይ ኢየሱስ በይንኻ ንበረለይ ኢየሱስ በይንኻ ሃሌሉያ መገዲ ዘይትገድፍ ጎይታ በዚ ንጎዚ ምሽት ኢየሱስ ክርስቶስ ነፍሲ ወከፍካ እግዚአብሔር በዳውና ክትግዘና ንጽልና እግዚአብሔር ንገጸለይ ኢየሱስ በይንኻ ግዝኣኒ ግዛዕኒ ግዛዕኒ ኢየሱስ በይንኻ ጎይታ ሕርሚ ኣይሃልዋ ማእትና ግዛዕኒ ስኻ ዘይትኸብረሉ ነገር ኣይሃልዋ ማእትና ክብርኻ ዘይምፅእ ነገር ኣይሃልዋ ጎይታ ንለኸኒ ኢየሱስ በይንኻ ንለኸኒ
ካብ ሽዑ ጀሚሮም ብዙሓት ካብ ደቀ መዛሙርቱ ንድሕሪት ተመልሱ ንስኦን ኣይከዱን ስለዚ ኢየሱስ ነቶም 12 ንስኻትኩም ክትከዱ ትደልዩ ኣለኹም በሎም ስሞን ጴጥሮስ ከዓ ጎይታይ ንስኻ ናይ ዘለዓለም ህይወት ቃል ኣሎካ ናብ መን እሞ ክንከይድ ንሕናስ ንስኻ ክርስቶስ ወዲ ሕያው ኣምላኽ ምዃንካ ኣሚንናን ፈሊጥናን ኣለና ኢሉ መለሰሉ ኢየሱስ ከዓ ኣነስ ን12 ዶ ሓሪርኩም ኣይኮንኩምን ሓደ ካብኻትኩም ግና ዲያብሎስ እዩ ኢሉ መለሰሉ ሃሌሉያ እግዚአብሔር ይመስገን ጎይታ ክሳዕ መወዳእታ ምሳኻ ኢና ንደሊ ንሕና ከምቶም ድሕሪት ዝምለሱ ዘይኮናስ ጎይታ ክሳዕ እታ መጻእትካ ዝኸውን ጎይታ ክሳዕቲ ዘለዓለማዊ ቤትና ንኣትዎ ምሳኻ ኢና ሃሌሉያ ነዚ እናሓሰብና ኣሕዋተይ ኩላሕና ክንዝምር ኢና እግዚአብሔር ይመስገን ብናይ ንስሓ ልቢ ናባኻ ምቕራብ ይሕሸኒ ክንብሎ ኢና ካባኻ ክፍለ ኣይደልን እየ ክንብሎ ኢና እግዚአብሔር ይመስገን ኣብዚ ክፉእ ዘመን እግዚአብሔር ይባረኽ ካባኻ ንድሕሪት ክምለስ ኣይደልን እየ ከምቶም ንድሕሪት ዝተመልሱ ከምቶም ንዓለም ዝፈትዉ ክኸውን ኣይደልን እየ ክንብሎ ኢና እግዚአብሔር ይመስገን ሃሌሉያ Jesus bezaykaha
ሕይወት ንኽረክብ ንስኻ መካነይ ሰላመይ ሰላመይ ወሓዚ ጌታዮ ብስብራትካ ቁስለይ ፈዊስካዮ እዝና ሪኤኩ ፈቲመነይ ፍለይ እንተደለኹ እኳ ልበይ ኣይገብረለይ እዝና ሪኤኩ ፈቲመነይ ፍለይ እንተደለኹ እኳ ልበይ ኣይገብረለይ ኣነ ንኽኸፍል ዝተዋርድ ካለይ ሕይወት ንኽረክብ ንስኻ ሞትካለይ ሰላመይ ሰላመይ ወሓዚ ጌታዮ ብስብራትካ ቁስለይ ፈዊስካዮ እዝና ሪኤኩ ኣነስ ፈቲመነይ ፍለይ እንተደለኹ እኳ ልበይ ኣይገብረለይ እዝና ሪኤኩ ኣነስ ፈቲመነይ ፍለይ እንተደለኹ እኳ ልበይ ኣይገብረለይ ኣይደልን ከባኻ ኣይደልን እንታይ ጽቡቕ ኣሎ ድዩ ኢየሱስ ብዘይካኻ ጽባቐ ክብረተይ ዝምልከዓሉ ሃብተይ ናይ ዘለዓለም ርስተይ ንስኻ ዲኻዎ ኢየሱሰይ ንዘለዓለም ዘይትበርዝ ሃብተይ ሃሌሉያ ኣማንጎ ኣማልኽቲ ከማኻ ዝበለ ንዕቤቱ ዝፍራዕ ክባር ተኣምራት ከማኻ ዝኸበረ መን እዩ ልዕል ዝበለ ፈታዋዩ ንዝተበደኻዮ ብምሕረት ትመርሕ ነፍሰይ ብምትወታ ድሕሪኻ ትጠፍእ ንዝተበደኻዮ ብምሕረት ትመርሕ ነፍሰይ ብምትወታ ድሕሪኻ ትጠፍእ ከባኻ ኣይደልን ጌታ ጽቡቕ ኣሎ ድዩ ኢየሱስ ብዘይካኻ ጽባቐ ክብረተይ ዝምልከዓሉ ሃብተይ ዘለዓለም ርስተይ ንስኻ ዲኻዎ ኢየሱሰይ ንዘለዓለም ዘይትበርዝ ሃብተይ ጽባቐ ክብረተይ
ጎይታዬ አቦናተይ የለኝ ከማኻ ኢየሱሰይ አምላኸይ የለኝ ከማኻ ወይ ጎይታዬ አቦናተይ የለኝ የለም ከማኻ ትዝወር ኣብ ሰማይ ኣብ ምድሪ ኣብ ላዕሊ ኣብ ታሕቲ ሃሌሉያ ምሳኻ ዝመዓራረለን እዩ የለን ተብሎ ማለት ዓብይኻ ሃሌሉያ ከማኻ ኢየሱሰይ ኣምላኸይ የለን ከማኻ ወይ ጎይታዬ ኣቦናተይ የለን ከማኻ ኢየሱሰይ ኣምላኸይ የለን ከማኻ ወይ ጎይታዬ ኣቦናተይ የለን ከማኻ ኢየሱሰይ ኣምላኸይ የለን ከማኻ ወይ ጎይታዬ ኣቦናተይ የለን ከማኻ ኢየሱሰይ ኣምላኸይ የለን ከማኻ ወይ ጎይታዬ የለን ኢየሱሰይ ኣምላኸይ የለን ከማኻ ወይ ጎይታዬ ኣቦናተይ የለን ከማኻ ሃሌሉያ የለን ከማኻ እግዚአብሔር ካልዑን ከማኻ የለን ኢና ንዝምር ኢና ነመልኽ ሃሌሉያ ኢየሱስ ሃሌሉያ ሃሌሉያ ኢየሱስ ክርስቶስ ጎይታ እግዚአብሔር ይመስገን። ሃሌሉያ ቤትካ ዝነብሩ ሃሌሉያ ኩሉ ግዜ ይውድሱኻ። ሃሌሉያ እግዚአብሔር ይመስገን። ንኣምላኽና መሊስና ክነኽብሮ ኢና። እግዚአብሔር ይባረኽ። ንሱ ዓብይ ሃሌሉያ ከምኡ ዝበለ የለን። ሃሌሉያ ካብ ትንፋስና ኸማን ዝቐረበ ሃሌሉያ ካብ ዝነስተንፍሶ ትንፋስ ንሱ ዝቐረበ ኢየሱስ ጎይታ ኢኻ። ንስኻ ንእውጅ ኣለና ኣብዚ ማሕበር ኢየሱስ ንስኻ ጎይታ ኢኻ ኣብዚ ጉባኤ ሃሌሉያ ጉባኤ ሕያዋን ሃሌሉያ ንስኻ ዘለኻዮ ንስኻ ትነፍሰሉ ጉባኤ ኢየሱስ እግዚአብሔር ይመስገን። ሃሌሉያ እግዚአብሔር ይባረኽ። ሃሌሉያ እቶም ናብ እግዚአብሔር ዝጥምቱ ሃሌሉያ ሃሌሉያ ከምታ ዘይትናወፅ ሃሌሉያ ንዘለዓለም እትነብር ከረን ጽዮን እዩ ተባሂሉ ተጻሒፉሎ እግዚአብሔር ይመስገን። ኣብ ኢየሩሳሌም ብዙሕ ከረን ኣሎ ሃሌሉያ እግዚአብሔር ግና ካብ ሕጂ ክሳዕ ዘለዓለም ሃሌሉያ ምስ ህዝቡ እዩ ተባሂሉ ተጻሒፉሎ እግዚአብሔር ይመስገን። ኮሚና ክንዝምር ኢና እግዚአብሔር ይመስገን። ኣብ ጥቓኻ ሽሕ ኣብ የማንካ ግና እልፊ ክወድቁ እዮም ኣባኻ ግና ኣይክበፅሕን እዩ እግዚአብሔር ነዚ ቃል እዚ ሃሌሉያ ኣብ ህይወትና ኣብ ማሕበርና ሃሌሉያ ክንእውጆ ኢና እግዚአብሔር ይመስገን። ሃሌሉያ እግዚአብሔር ይባረኽ። ሃሌሉያ ሰናይ ዘውርዩ ጽቡቕ ወረት ዘውርዩ እግዚአብሔር ይመስገን። ከም ሙሴ ከም ካሌብ እግዚአብሔር ይመስገን። ከም ኢያሱ ምክንያቱ ካሌብ ስንታይ ገይሩ እግዚአብሔር ይመስገን ነቲ ህዝቢ ነቶም ክስልዩ ዝኸዱ ሕማቕ ወረ ምስ ኣምፁስ ካሌብ ግና እንታይ ይብል እግዚአብሔር ይመስገን ነቲ ህዝብስ ኣብ ቅድሚ ሙሴ ንልብት ህዝብስ ኣህድኦ ለና እግዚአብሔር ይመስገን። ሃሌሉያ ሓያላት እዮም እግዚአብሔር ይመስገን። ዕርድታቶም ድማ በቃ ብጣዕሚ ከቢድ እዩ እግዚአብሔር ይመስገን። ኣብ ቅድሚኦም ድማ ከመንበጣ ኮና ሃሌሉያ ኣው ድማ ደቃና ኣለዉ ኢሉ እግዚአብሔር ይመስገን። ካሌብ ግን እግዚአብሔር ይባረኽ ኣሕዋተይ ሃሌሉያ ጽቡቕ ወረት ዘውርዩ ከም ካሌብ ከም ኢያሱ ሕማቕ ከሎስ ጽቡቕ እዩ ዝብሉ እግዚአብሔር ይመስገን። ሃሌሉያ ልቢ ሰባት ዘህድኡ እግዚአብሔር ይባረኽ ሃሌሉያ ከምኣቶም ክንከውን እግዚአብሔር ይመስገን። ኣጸቢቕና ንኽእላይና እሞ ንደይባድኣ ነታ ምድሪ ድማ ንውረስና ኢልዎም እግዚአብሔር ልቢ እቲ ህዝቢ ድማ ኣህዲእዎ ዘይጽቡቕ ከሎስ ዘፍርህን ከሎስ እግዚአብሔር ይባረኽ ነቲ ልቢ ሰብ እግዚአብሔር ነቲ ልቢ ህዝቢ ጉህዩ ከሎ እግዚአብሔር ፈሪሑ ከሎስ ኣህዲእዎ ለና እግዚአብሔር ይመስገን። ጎይታ ከምኡ ክገብረና ኣሕዋተይ ሃሌሉያ ጽቡቕ ዘየለ ከሎስ ጽቡቕ እዩ ክንብል ዘይከኣል ከሎስ ይከኣል እዩ ክንብል እግዚአብሔር ይባረኽ ሃሌሉያ ከምኡ ኢልና ንኣምላኽ ነምልኾ ኢና እግዚአብሔር ይመስገን። ኣብ ቅድመይ ሃሌሉያ ኣብ ጥቓይ ኣሽክ ኣብ የማኒ ድማ እልፊ ክወድቁ እዮም ኣባይ ግና ኣይበፅሕ እዩ እንዳበልና እግዚአብሔር ይመስገን ሃሌሉያ ስም እግዚአብሔር ጽኑዕ ግንቢ እዩ ጻድቕ ድማ ናብኡ ይጎዩ ዝዕቀብ ኩሉ ግዜ
هاليلويا هاليلويا استدعى وخبري هاليلويا الانتهى أعيد يا أمير يبارك لا تعطلعي عبايني بتح لا تعطلعي عبايني بتح لا تعطلعي بيتيني بتح لا تعطلعي بيتيني بتح أبي ماني البي أبني يا شاح لا تعطلعي عبايني بتح لا تعطلعي عبايني بتح لا تعطلعي بيتيني بتح لا تعطلعي بيتيني بتح أبي ماني البي أبني يا شاح لا تعطلعي عبايني بتح لا تعطلعي لا تعطلعي بيتيني بتح لا تعطلعي بيتيني بتح أبي ماني البي أبني يا شاح لا تعطلعي عبايني بتح لا تعطلعي عبايني بتح لا تعطلعي بيتيني بتح لا تعطلعي بيتيني بتح كبيب الوا كبيب الوا كبيب الوا كم بوالتا بتسكى بزعل خابي جوا كم بوالتا بتسكى بمحرك خابي جوا كم بوالتا بتسكى بزعل خابي جوا كم بوالتا بتسكى بمحرك خابي جوا كبيب الوا كبيب الوا كبيب الوا كم بوالتا بتسكى بزعل خابي جوا كم بوالتا بتسكى بمحرك خابي جوا كم بوالتا بتسكى بزعل خابي جوا كم بوالتا بتسكى بمحرك خابي جوا زعرتي متقعيي سلازمك هو سلازمك هو كيام دقانك قاني هو قاني هو زعرتي متقعيي سلازمك هو سلازمك هو كيام دقانك قاني هو كريم هو كريم هو كريم هو كم بوالتا بتسكى بسال خابي هو كم بوالتا بتسكى بمحرك خابي هو كم بوالتا بتسكى بسال خابي هو كم بوالتا بتسكى بمحرك خابي هو كريم هو كريم هو كريم هو كم بوالتا بتسكى كم بوالتا بتسكى بمحرك خابي هو كم بوالتا بتسكى بزعل خابي هو كم بوالتا بتسكى بمحرك خابي هو كبيب هو كبيب هو كبيب هو كم بوالتا بتسكى بزعل خابي هو كم بوالتا بتسكى بمحرك خابي هو كم بوالتا بتسكى بزعل خابي هو كم بوالتا بتسكى بمحرك خابي هو زعرتي متقعيي سلازمك هو سلازمك هو كياب دقاني قاني هو قاني هو زعرتي متقعيي سلازمك هو سلازمك هو كياب دقاني قاني هو زي بني
ጽልመታን በአጋሲርዎ ጽልመታን በአጋሲርዎ ከይነብር መታን በአጋሲርዎ ከይነብር መታን በሲ መንገድ ኣብ ቅድሚት ጻድቃን በአጋሲርዎ ጽልመታን በአጋሲርዎ በአጋሲርዎ ከይነብር መታን በአጋሲርዎ ከይነብር መታን በሲ መንገድ ኣብ ቅድሚት ጻድቃን በአጋሲርዎ ጽልመታን በአጋሲርዎ ጽልመታን በአጋሲርዎ ከይነብር መታን በአጋሲርዎ ከይነብር መታን ግሩም መካር ብርቱዕ አምላክ መስፍን ሰላም ስሙ ጽኑዕ ግንቢ ገዳም ኮይኑሎ ዓዲመ ዘዕቁበሎ ጸልዒ ዝውየሎ ስሙ ጽኑዕ ግንቢ ገዳም ኮይኑሎ ዓዲመ ዘዕቁበሎ ጸልዒ ዝውየሎ ግሩም መካር ብርቱዕ አምላክ መስፍን ሰላም ስሙ ጽኑዕ ግንቢ ገዳም ኮይኑሎ ዓዲመ ዘዕቁበሎ ጸልዒ ዝውየሎ ስሙ ጽኑዕ ግንቢ ገዳም ኮይኑሎ ዓዲመ ዘዕቁበሎ ጸልዒ ዝውየሎ ስሙ ጽኑዕ ግንቢ ገዳም ኮይኑሎ ዓዲመ ዘዕቁበሎ ጸልዒ ዝውየሎ ልዕቲ መጸግዕየይ ስለዝበልክዎ እከይ ካብ ድንኳነይ ገኒዕዎ ልዕቲ መጸግዕየይ ስለዝበልክዎ እከይ ካብ ድንኳነይ ገኒዕዎ ሃሌሉያ ዙርያ ኢየሩሳሌም ዘይነቕነቓኸን ዘሎ ኣብ እጅ ንዘለዓለም እግዚአብሔር ትንሣኤያሉ ከምትን ዙርያ ኢየሩሳሌም ዘይነቕነቓኸን ዘሎ ኣብ እጅ ንዘለዓለም እግዚአብሔር እግዚአብሔር ትንሣኤያሉ እግዚአብሔር ትንሣኤያሉ እግዚአብሔር ትንሣኤያሉ እግዚአብሔር ትንሣኤያሉ እግዚአብሔር ትንሣኤያሉ እግዚአብሔር ትንሣኤያሉ እግዚአብሔር Sayalo, Hallelujah, I did this new, I dance new. Come to Surya, your Sale, say no, not a genius and on it, Yahweh, Sayalo. Come to Surya, your Sale, not a genius and on it, Yahweh, Sayalo, Yahweh, Sayalo, Yahweh. እግዚአብሔር ምሳያሎ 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 ሃሌሉያ አይደቅስኒዮ አይታቀስኒዮ እስከንደገና ሃሌሉያ አይደቅስኒዮ አይታቀስኒዮ ከምትን ዙርያ ኢየሩሳሌም ዘይነቕነቓኸን ካብ እጅ ንዘለዓለም እግዚአብሔር ትንሣኤያሉ ከምትን ዙርያ ኢየሩሳሌም ዘይነቕነቓኸን ካብ እጅ ንዘለዓለም እግዚአብሔር ትንሣኤያሉ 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 እግዚአብሔር እግዚአብሔር ምሳያሎ እግዚአብሔር ምሳያሎ እግዚአብሔር ምሳያሎ እግዚአብሔር ምሳያሎ እግዚአብሔር ምሳያሎ እግዚአብሔር ምሳያሎ ሃሌሉያ
ዙሪያ ኢየሩሳሌም እጅን ዘላለም እግዚአብሔር እሳያለሁ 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 አላዊና አይደቅስኒው አይታመስኒው ከምትል ዙሪያ ኢየሩሳሌም አፍጅን ዘላለም እግዚአብሔር ምሳናለሁ ከምትል ዙሪያ ኢየሩሳሌም አፍጅን ዘላለም እግዚአብሔር ምሳናለሁ እግዚአብሔር ምሳያለሁ እግዚአብሔር ምሳያለሁ እግዚአብሔር እግዚአብሔር ምሳያለሁ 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 ረፈተዩ ዝብሎ ታሪክ እንዴት ዝብሎ አንጀርቢ ቡኒ ዝብሎ መሪውን ለዮ ዝብሎ ንሳይ ክትሎ ዘለኻ ንሳይ ክትከውን ብኽብሪ ንስኻ ንሳይ ክትሎ ዘለኻ ንሳይ ክትከውን ብኽብሪ ንስኻ በረኸተዩ ዝብሎ ተባሪኽ እንዴት ዝብሎ ጀርቢ ቡኒ ዝብሎ መሊኡን ለዩ ዝብሎ ንሳይ ክትሎ ዘለኻ ንሳይ ክትከውን ብኽብሪ ንስኻ ንሳይ ክትሎ ዘለኻ ንሳይ ክትከውን ብኽብሪ ንስኻ ማንም ተዘየለን ምህላውናትካ እንሆኑ ዩንዓይ ማንም ተዘየለን የማነተናበል ምህላውናትካ እንሆኑ ዩንዓይ ማንም ተዘየለን ምህላውናትካ ማንም ተዘየለን ምህላውናትካ ማንም ተዘየለን ምህላውናትካ ማንም ተዘየለን ምህላውናትካ ጽፎ ንምግባር ዘይትስልኪ ሰናይ ንምግባር ዘይትዱንኪ ጽፎ ንምግባር ዘይትስልኪ ሰናይ ንምግባር ዘይትዱንኪ ሰናይ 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 ይኻልዓይ ሰናይ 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 ይኻልዓይ ነቶም ዝደልዩኻ ንዝፀውዑኻ ነቶም ዝደልዩኻ ንዝፀበዩኻ ነቶም ዝደልዩኻ ንዝውከሉኻ ንዝፀግዑኻ ንዝእመኑኻ ነቶም ዝደልዩኻ ነቶም ዝደልዩኻ ንዝውከሉኻ ንዝፀበዩኻ ንዝፀግዑኻ ነቶም ዝደልዩኻ ሰናይ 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 ኻነዓ ሰናይ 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 ኻነዓ ሰናይ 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 ሰናይ
كبرنا أملاك يخون كلها نحتير صلوت كنصلينا እግዚአብሔር ይባረክ እግዚአብሔር أملاكنا زينا نخبرك كان نمسكنك كان اللونا مهلاوك مسانا نسي خبرتنا እግዚአብሔር أملاكنا أما كلنا بخبرك تهلو نقنا لنا نسمع لنا كاب كل زفالي الناس نسقام سانا مخوانكا يموك جابيه بملات كبرخا ما أكلنا تقلبس اللو النتكا سعز فلتنا قويتا إنه أما أكلنا بخبري كتملالس تمحرون زدل أخاق تمحر تفوسون زدل أخاق تفوس كتقنعون زدل أخاق تقنع باهلك أما أكلنا كتملالس ندلل لنا قويتا وقتيابير أملاكنا أخيبانا بزيبا أخايكم بهلاو النتكا عقبنا وشتنا بهلاو النتكا ملأيو جيابير أملاكنا مسكنا كله كبر كلنا أخاق بكان كنملخكان تنحنا لنا جد ما وقويتا كبتذهب كاننا مقيلنا خنهب عشرنا مبانا هيابنا حزنا نسينا لنا مو كل وقت يا بير كم مسواتي غيركا تقبلو أبكت ميخا كله ياباتنا قبول خون كم تزبل كايو خم قال كادما أبي ودنا زمت وحت زبلو كله خجنح يا بير أملاكنا بانا تكبر باسم يسوع نصلي لنا وقت يا بير زي معلت زي برخت معلت قبرلنا زي معلت زي خم كل معلتي تغصيرات حلف معلت تراي تخون بركت كان رئيلا إد كان رئيلا قز كان رئيلا معلتي تخون لنا معلت فوس تخون لنا معلت مدحان تخون لنا كتيا بهير أملاكنا معلت مسجقار تخون لنا معلت متكالن فراين تخون لنا كتيا بهير معلت قوعي معلت محفاس معلت عدلتا تخون لنا جيا بهير أملاكنا زا معلت زياست مليسنا نذكرا معلت قبر لنا نآخان نري إلا بآخان تنكفلا تاريخنا زلوت إلا معالتي تخون لنا رديت نرخب إلا معالتي تخون لنا دمتخان سمع إلا معالتي تخون لنا جيا بهير فليت معالتي قبر لنا وق جيا بهير أملاخنا تريف زلوك زينا كلنا آخان بكا بقالك خامس عنا قالوا لي إخو أحوى يوم كاب قد قادم دما أنا قفوم صحفي مو قال كاليخكا أحوينا قال كاليخكا كاب قد قاد أوصانا قال كاليخكا وقجي أبهر كلنا فتحيو دورنا ناز شفننا كلو بقالكا يسره جي أبهر قويتا سراويتا أبو كبر كلنا أخايخون سانا سلزلخا تمسكن بشم يسوس أمين كبرنا أملاك يخون زيابير مسانا له زيابير مسانا له زيابير يمسكن زيابير أبعد منا زمعلت زي سلز وسخنا كبرو يسفح سالا قويتا إبهي وتزلخو بلونا تبتقاكم زلو سالا قويتا سالا محروتو يبهي وتزلخو فليت كادو لخا بو يزنبر بو يزوساوس بو يزلخو هاللويا بوينا ننبر سلز سرحنا سلز تمهرنا سلز حيل زلنا فلتز زلنا يكوننا بوينا ننبر بوينا خا نوساوس زلنا مو كبرنا أملاك يخون جابير يمسكن بأملاك ينبر اللخو بلوسكي بأملاك ينبر اللخو بمحرتو نبر اللخو أتابلوه بتسقو نبر اللخو سيطان الناس سمعه ناس سمعوه بمحرتو يزنبر زلخو بتسقو نبر اللخو ببركتو نبر اللخو بحالو نبر اللخو بدقفو نبر اللخو نبر سلازبل نبر اللخو نبر يلوكا እግዚአብሔር نبر يلوكي
ንበር ስለዝበለካ ትነብር ኣለኻ ንበር ስለዝበለ ንነብር ኣለኹ ድላዩ ዓለም ተበለ ድላዩ ነገር እንተኾነ እግዚአብሔር ንበር ኢሉኒዩ ክነብር ብህይወት ክነብር ክብር እግዚአብሔር ከዘንቱየ አምላኽ ንበር ኢሉኒዩ ክነብር ሃሌሉያ ኩልኹም ኣብዚ ዘለኹም አምላኽ ንበሩ ዝበለኩም ኢኹም ትነብሩ ኣለኹም ተኣትዉ ትወፁ ኣለኹም ንአምላኽ ትውድስዎ ኣለኹም አምላኽ ንበሩ ስለዝበለኩም ንበር ኢሉኒዩ ነብር ኣለኹ እስክበሉ ንበር ኢሉኒ ነብር ኣለኹ ሃሌሉያ ክብርን እግዚአብሔር ይኹን ቦይና ነበር አሜን አሜን ሓያለ ግዜ ኮይኑሎ ንርእሰይ ባዕለይ ከም ዘይንብራ ካብ ዝርዳእኒ እግዚአብሔር ይዘምብረኒ እቲ ዘለኽዎስ ብጸጋ አምላኽ የዘለኽዎ እቲ ዘለኽዎስ ብጸጋ አምላኽ የዘለኽዎ እቲ ዝነብሮ ዘለኹስ ብጸጋ አምላኽ የዝነብረ ዘለኹ ጸጋ እግዚአብሔር ይዘምብረኒ ዘሎ ጸጋ እግዚአብሔር ይጼርኒ ዘሎ ጸጋ እግዚአብሔር ዘእትወንን ዘውፃእንን ዘሎ ጸጋ እግዚአብሔር ዘዘምረኒ ዘሎ ጸጋ እግዚአብሔር ንአምላኽ ከምልኾ ዝገብረኒ ዘሎ ብጸጉ ነብር ኣለኹ ብጸጋ አምላኽ ትነብሩ ኣለኹም ጸጋ እግዚአብሔር ኣብ ልዕሊኹም ኣሎ ጸጋ እግዚአብሔር ኣብ ውሽጥኹም ኣሎ ጸጋ እግዚአብሔር ጼሩኩም ኣሎ ሃሌሉያ ብጸጉ ኢና ነብር ዘለና ነጥብጥኻኹም ዘሎ ብጸጉ ኢኻ ትነብር ዘለኻ በሉ ብጸጉ ትነብር ኣለኻ ብጸጋ አምላኽ ትነብር ኣለኻ ብጸጋ አምላኽ ሃሌሉያ ጸጉ ኢና ነብር ዘለና ከምቲ ሓሳብ ጸላእ ዘይኮነስ ጸጋ አምላኽ ስለዝጾረና እዩ ከምቲ ሓሳብ ዓለም ኣብ ህይወትና ዘይኮነስ ጸጋ እግዚአብሔር ስለዝተሰከመና እዩ ክብርን እግዚአብሔር ይኹን ጸጋ እግዚአብሔር ኣብ ሓዊ ኸይንካ ክትዝምር ዝገብር እዩ ብማዕበል ንሓለፍካስ ክትዝምር ዝገብር ጸጋ እግዚአብሔር ክብርን አምላኽ ይኹን እግዚአብሔር ይባረኽ ኣጋይሽተ ኣለኹም ንመጀመርያ ሰላም ክንብል ንደሊ ንመጀመርያ ግዜ ዝመጻእኩም እንተሊኹም ኣብ ቤት እግዚአብሔር ሰላም ክንብለኩም ንደሊ ጋሻ ይብልናን ወይ ጌሽኩም ዝነበርኩም ተፈሊኹምና ዝቐነኹም ተለኹም እንኳዕ ደሓን መጻእኩም ክንብል ንፈቱ እግዚአብሔር ይመስገን ቀፂልና ድማ ንሓድሕድና ሰላም ክንበሃል ኢና ንኣኻ ኣብ ቤት እግዚአብሔር ብምርኣየሲ ሕጉስ ኢለ ኣለኹ ኢልና እናተሓጎስና ፍሽኽ ኢልና ነቲ ብጻይና ሰላም ንበሎ ንኣኻ ኣብ ቤት እግዚአብሔር ብምርኣየሲ ሕጉስ ኢለ ኣለኹ ክብርን አምላኽ እግዚአብሔር ይመስገን ሓደ ክልተ መተንባህታ ምስ በልኩ ናብ ቃል እግዚአብሔር ክንከይድ ኢና እዛ ትመጽእ ዘላ ሰሙን ናይ ፌብሩዋሪ ናይ የካቲት መወዳእታ ሰሙን እያ ስለዚ ኣብታ መወዳእታ ሰሙን ናይታ ወርሒ ኩሉ ግዜ ናይ ጾሙን ጸሎትን ጊዜ ኣለና ካብ ጽባሕ ጀሚርና ነፍስና ገቲእና ብጾም ብጸሎት ነቂሕና ክንቅኒ ኢና እግዚአብሔር ይባረኽ ስለዚ ኩላትና እዛ ትመጽእ ዘላ ሰሙን ናይ ጸሎት ሰሙን ምዃና ፈሊጥና ካብ ብዙሕ ነገራት ርእስና እናኸለልና ኣብ ቅድሚ እግዚአብሔር እቲ ሓሳባትናሲ ኣብ ናይ ጸሎት ገሌና ስራሕ ገሌና ክንኣቱ ክንወፅእ ክንቅኒ እንዲና ግን ኣብቲ ዘለናዮ ኮይንናሲ ናይ ጸሎት ብውሽጥና ኣብ ዘለናዮ ዋላ ብስራሕና ይኹን ዋላ መንገዲ ይኹን ብናይ ጸሎት መንፈስ ኮይንና ክንነቅሕ እዚ ዘመን እዚ ክንጽልየሉ ዝግባአና ሓያል ዘመን ብጸሎት ዝስገር ዘመን ስለ ዝኾነ እቶም እናጸለዩ ዝጸንሑ እዮም ነዚ ዘመን ዝጥሒሶሞ ዝሓልፉ እቶም ዝጽልዩ እዮም ዝዕወቱ ጎይታ ክመጽእ ከሎ ዝጽልዩ ዝጸንሕዎ እዮም ዝቁለቡ ኢሉና ኣሎ እቶም ዝንጠቑስ ነቂሖም ዝጸንሑ እዮም ነቂሖም ዘይጸንሑ ግን ክተርፉ እዮም ኣመንቲ ዋላ ከይተረፈ በዓይነቱ ትርጉማት ስለ ዘሎ ተቓል ኣምላኽ ክነንብቦ ከለና ቤተ ክርስቲያን ክትቁለብ ከላስ ድኹማት ክተርፉ እዮም ስለዚ ኣብ ጸሎት ዝነቑሑ ግን ተዘሪፎም ክኸዱ እዮም ምስ ጎይታ ክራኸቡ እዮም ጎይታናን መድሓኒናን ኢየሱስ ክርስቶስ ከዓ ንቑሑን ጸልዩን ኣብቲ ናይ መወዳእታ ዘመን ኣዝና ክንነቅሕን ክንጽልን ከም ዝግባአና
نجيرنا له بزعبا هيوتنا بزعبا دقنا بزعبا رأسنا بزعبا حزبنا بزعبا هاجرنا بزعبا كله أبكن مجزيابير قريبنا أبتنا قاعدة ويلنا نتهزبي كانت تعارقو ناي كهنا قلقلوت كنقبر يقبعنا يجزيابير كأخانات يلو تسويعنا له تلزات متزلا كابسونة تحيزو ساعك أدم بصومن بصولوتن كنت أنحينا سنبت أبستراخيبنا درار قويتا بحنسا نكافل إنا كبرنا أملاخ يخون تمالي أقلقلوت ناي سب حدار نيرنا أزيو قروم زخونة تمرتي تماهيرنا سبو قزي دارقا 3 ساعات خوني وسيدو لنا يتفلت أنان 3 ساعات التيفو يحالفو بزح مقصب كسيبنا قنع حدارن زي قنع حدارن انتاي كم زمسل حلافنة سبعي حلافنة سبيتي انتاي كم زخونة أزينا عميق بزخونة تماهيرنا ديسكاشن والنيرو مزر رابن حتو النيرو صبو غزي نيرنا كبرنا املاخ يكون نتوم ناي سبحا دار زغلغلو ابتا اغلغلوت زنطفو زلو احواتنا خا كل غزي اب صلوتنا نذكرهم سلتصعاتهم دما እግዚአብሔር ይባርክኩም እስከንበርሎም እንደሐውና ገብረአብ ትዕበ እንደሐውና ዮሐንስ ፋኖስ እንደሐውና ባባተካ ምስ ወይዘሮ ሳባ እንደሐውና ፍረዝጊ ሲሂን أبتا أقلقلوت زنطفو زلويهم እግዚአብሔር ممليسو يبارككم دباتهم يسفح يسسنهم حيلن ጸጋን يهبهم نبزحات حادارات فوسي يقبرهم آمين كبرنا أملاخ يخون أبسل السورحي ومزعم السلا أخي بالنا توم لهم زي تخافلكم أبتزمت جزيك تكافلوا حادر عيبل حادرنا نفس وقف بيت سلام زلوه فغر زلوه توم دقنا دماني بصبق زعابيلو كخونو تمالي حنت سئلي مسرعخو لبيتن كيفاني ابتي ناي سب حدار زقرب واسئلي سبعين سبيتنسي نحادا قلعه حزمون ديوم تا ادن اتبونسي بخلت حزمو اجي تابون تادن اي سمامعنيوم بزح مغنفات اللوم اجي خمي غيروم سي لمس نتقلعاسي اما اكل تسنتيقو عاد ايدو مسبو عاد ايدو مسديو تاكلاتو خاص سنتيقومسي سيلوم بتعم غري مهني تبعين سبيتن ابونادن دي سمامع خونو خلو تقول عاب كلتا يسنطق ازيو زفرحي مالتي تلز بزتخالك متن ابو زخونكا سبعي سلام ناي بيت كاسي قداماي يو قداماي كسرعلو واغا قفيلك ولا توصي كادي ولا قلو كاسي سلام ناي بيتكا سلا ودخا سلا قوالكا يلكا ختحلو عدد ماهم مسالي قداي كيبلت ولا تشوقي ناديو ولا زخوانا خوينو سلا እግዚአብሔር ይላ سلا ولادا ይላ سلام ناي بيتا ختحلو يقبا زغدا اتبيتيو اتبيت اندحر تغوديو حنت بيت اندحر تغوديا حبرتسبي قدا حبرتسب اندحر تغوديو هاغري قدا بكل يحموم زخو بيت تتعيا كله يتعي بيت انت حميمه كله يزحم لذي سب حدار زخونكم ولد زلوهم نفسكم قت ابيلكم فرهات እግዚአብሔር لبكم مليوسي سلا دقكم يلكم من سلام بيتكم تكالكم قبروا እግዚአብሔር يبارككم مال منفس قدوس اب لبي سلا استزاربني يزكافلكم زلخو خبرنا املاخ يكون قال زناي مصحف ناي حونا باستر إساق مبصعة زعاتنا يو خنكفل كلنا تشك نصحف كلنا سي بحصير نصحفنا يو ديبوزيت مقبار يا ابي والو نحبتنا راهل يملسو والو تشك اين قبولنينا نابولمو تصحفوا كلهم ملو شم صحفوا ويقوم تملو شم زي فلتكم مونتكم حتاتو تصحفوا كلهم ملو شم تزي صحفكم وقن تمليسو تشك ملسينا باخاتكم ديبوزيت اي غبرونيو ስለዚህ حدرا ሙሉ እሽም صحافو يخوم كبرنا املاخ يخون لما معلت زلن متنباتا ازيو لما معلتي قال እግዚአብሔር يحزلنا زمص ملختنيا حونا سيراك باستر سيراك حونا سيراكيو كبرنا املاخ يخون እግዚአብሔር بوغيرو خا حجي كزاربنايو زبوتازي نعون منفس قدسن يحدقو እግዚአብሔር ይባርክ
እግዚአብሔር ይመስገን ዛ ድምፀይ ንዓይ ዓውት ብል ዘላ ስምዐኒ ኩሉ ግዜ እሞ ቀሲልካ ሃዛረብ ብሉኒ ከመይ ኣሎ ድምፀይ ንሓን ደሎ ከመይ ቀኒኹም ድምፅኹም ዝሒላ ከመይ ቀኒኹም ንሓን ደቐኒኹም እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ብጣዕሚ ዘገርም ነገር እዩ ኣርእስተይ እንታይ እንተልኩምኒ ፀጋ ኣምላኽ እያ ትብል ፓስተር ከዓ ብዙሕ ግዜ ብፀጋ ኣምላኽ ክዛረብ ፀኒሑ ጎይታ ይባረክ ኢየሱስ ክርስቶስ ኩሉ ግዜ እንታይ ጎይታ እዩ ጎይታ ይባረክ ሓፂር ጸሎት ንጸልሞ ናብቲ ቃል ኣምላኽ ክንኣቱ ኢና እግዚአብሔር ኣምላኽ ነመስግነካ ኣለና ኩሉ ትኽእል እግዚአብሔር ኣምላኽ ኩሉ ትፈልጥ ኣብ ኩሉ ድማ ትነብር እግዚአብሔር ኣምላኽ ምሳና ስለ ዘለኻ ነመስግነካ ኣለና እግዚአብሔር ኣምላኽ ብመዘምራን ጌርካ ተዛሪብካና ንስኻ ምሳና ኣለኻ ኣብ ኩሉ ግዜ ድማ ምሳና ኣለኻ እዚ ድማ በቲ ሓደ ወድኻ ኢየሱስ ክርስቶስ ክትብል ስለ ዝገበርካዮ ነመስግነካ ኣለና እግዚአብሔር ኣምላኽ ኣብ ኩሉ ንኸዶ ጉዕዞ ኩሉ እግዚአብሔር ኣምላኽ ምሳና ስለ ትህሉ ኣብዚ ምድሪ እዚ መጻእተኛታትን ገየሽትን ኮይና እግዚአብሔር ነቲ ናይ ዘለኣለማዊ ሓሳብ ናትካ ነተግብር ክንክእል ፀጋኻ ክተብዝሕ ብስም ኢየሱስ እጸሊ ስለኩሉ ነገር ክበር ተመስገን ብስም ኢየሱስ ጸሊና ኣሜን እግዚአብሔር ይመስገን ንኽብሪ እግዚአብሔር ሲ ትኽእሉ ሓፍ ኢልና ኣብ ወንጌል ዮሐንስ ምዕራፍ 1 ቁፅሪ 17 መሪሕ ጠቕሰይና ኢሎሞ ማለት እዩ ወንጌል ዮሐንስ ምዕራፍ 1 ቁፅሪ 17 ኣብ ገጽ 97 ኣላ ኣብ ሓድሽ ኪዳን ኣብ ትግርኛ 16-17 ብሓደ ኣለዋ ከምዚ ይብል ሕጊ ብሙሴ ተውሂቡ እዩ እሞ ጸጋን ሓቅን ግና ብኢየሱስ ክርስቶስ መጸ እምበኣርከ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና እግዚአብሔር ይመስገን ጎይታ ይባረኽ ኮፍ ንበል እሞ ጎይታ ይባረኽ ብጣዕሚ ዘገርም እዩ መጽሓፍ ቅዱስ ሳማራይዝ ወይ ከዓ ክንጠቕልሎ ከለና 4 ክፋል ኢና ንኸፍሎ መጀመርያ እንታይ እተይልኩም ፍጥረት ብዛዕባ ፍጥረት እዩ ዝዛረብ ሕጂ ኣብ ፍጥረት ናይ እግዚአብሔር ኩሉ ግዜ ጸጋ ኣምላኽ ነይሩ እግዚአብሔር ብመጀመርታ ሰማይን ምድርን ፈጠረ ኣብ ከባቢ 19 ክፍለ ዘመን ኣብቲ መወዳእታሲ ሓደ ሰብኣይ ሄርበርት ስፔንሰር ዝተባሃለ ሰብኣይ እንታይ ኢሉ መስለኩም ዘገርም ኩሉ ነገር ሲ ኣብ 5 ነገር እዩ ዝኣቱ ኩሉ ሲኣዊ ዝኣቱ ኢሉ ሓደ እንታይ ኢሉ ግዜ ኢሉ መጀመርያ ተቓል ኣምላኽ እንታይ ትብል ብመጀመርታ ኢላ ኦኬ ንግዜ ካቲታ ኣላ ማለት እዩ ተኻላይካ እንታይ ኢሉ ፎርስ ኢሉ ሓይሊ እግዚአብሔር ካ ሓያል ምዃኑ ብመጀመርታ እግዚአብሔር ኢሉና ኣሎ ማለት እዩ ቀፂሉ እንታይ ኢሉ ኩሉ ግዜ ሞሽን ወይ ከዓ ዝፍጠር ነገር ኣሎ ኢሉ ፈጠረ ትብል ኣላ ድያ ኣላ ሓቀ ተራብዒት ድማ እንታይ ኢሉ መስለኩም ስፔስ ኢሉ ሰማይ ዝብል ኣሎ ሰማይ ከዓ ስፔስ እዩ ሓምሸይቲ ድማ ማተር ኢሉ ግኡዝ ነገር ምድሪ ሕጂታ ናይ እግዚአብሔር ነገር ሲ እግዚአብሔር ብመጀመርታ ሰማይን ምድርን ፈጠረ ትብል ሲ ዝገርመኩም እቲ ሰብኣይ ክዛረብ ከሎስ ንኣምላኽ ዘይኣምን ሰብኣይ እዩ ከይተረድኦ ግን እታ ናይ መጀመርያ ዘላ ጥቕሲ ናይ መጽሓፍ ቅዱስ ተዛሪቡ ማለት እዩ ሕጂ መጀመርያ እግዚአብሔር ብዛዕባ ፍጥረት ይዛረብ መዝሙር 19 ታይልና ኣሎ ግብሪ እዳውሲ ብምንታይ ይገልጽ እግዚአብሔር ብፍጥረት እዩ ዝገልጾ ሕጂኡ ጸጋ ኣምላኽ ተገሊጹ ኣሎ መጀመርያ መጽሓፍ ቅዱስ ክንኣቱ ከለና ብዛዕባ ፍጥረት ኢና ንዛረብ ሰማይ ምድሪ ፀሓይ ብርሃን ኩሉ እዚ ማለት እዩ እግዚአብሔር ዝፈጠሮ ፍጥረት ኣው ጸጋ ኣምላኽ ንርኢ ማለት እዩ ቀፂሉ ክመጽእ ከሎ ግን ዝሕዝን ነገር ክልተ ምዕራፍ ምስ ከድናስ መጀመርያ ውድቀት መጸስ ኣብ ምዕራፍ 3 ድሕሪ ክልተ ምዕራፍ ሲ ኣብ ምዕራፍ 3 ውድቀት መጽኡ ካልኣይ ዝዛረብ መጽሓፍ ቅዱስ ከዓ ብዛዕባ ውድቀት ሰብ እዩ እዚ ኩሉ መጺና ዘሎ ሽግር ዝመጸ ውድቀት ናይ ሰብ እዩ ማለት እዩ እቲ ሳልሳይ እግዚአብሔር ነዊሕ ግዜ ዝወሰደሉ ሕጂ እውን ዝወስደሉ ዘሎ ነታ ውድቀት ናይ ሰብ ከድሕነና ኢሉ ዝወሰዶ ግዜ እዩ ሪደምፕሽን ድብሎ ወይ ከዓ ንውድቀት ሰብ ንኸልዕል ኢሉ ዝወሰዶ ግዜ እዩ ነዊሕ ግዜ ወሲዱሉ እዚ ወስደሉ ከዓ ኣሎ እስካዕ ሕጂ ማለት እዩ እስካዕ መወዳእታ ኢየሱስ ክርስቶስ ዝመጽእ እዚ ናይ ምድሓን ነገር መወዳእታ ጸጋ ናይ ኣምላኽ ድማ ተጠቒሱሎ ማለት እዩ እቲ ራብዓይ ግን ሪስቶሬሽን
ወይ ከዓ ብክብሪ ንግለጸሉ ኣብቲ ክብሪ እግዚኣብሔር ዘለኣለማዊ ኩሉ ክትቕለል ከሎ ዝርከብ ነገራት ጸጋ ኣምላኽ ኩሉ ድማ ኣብኡ ተጠቒሱሎ ስለዚ ኣብ ኣርባዕተ እዩ ዝጥቕለል ኣብዚ ክመጽእ ከሎ ሕጊ ብሙሴ ተውሂቡ እዩ እሞ ኢልና ኣሎ ሕጂ ናይ የሱስ ክርስቶስ ግን ረኣይዋ ጸጋን ሓቅን ግና ብየሱስ ክርስቶስ መጸ ምውሃብን ምምጻእን ዝተፈላለየ ነገር እዩ መጀመርያ እንታይ ገይሩ ሐዋርያ ዮሐንስ እግዚአብሔር ኣምላኽ ምዃኑ የሱስ ክርስቶስ ነጊርና እዚ ጥራሕ ድማ ዘይኮነ ፍጹም ሰብ ምዃኑ ምስ ነገረ ብዝርዝር ሕጂ ነጊርና ኣብ መንጎ ሙሴን ኣብ መንጎ የሱስ ክርስቶስን ዘሎ ፍልልያት ኣርኢና ሕጊ ብመን መጺሉ መጺሉ ኢሉ ተውሂቡ ኢሉ ተውሂቡ ሙሴ ባዕሉ ዘምጽኦ ነገር ኣይኮነን ዝተቐበሎ ነገር እዩ ካብ መን ተቐቢልዎ ካብ እግዚአብሔር ተቐቢልዎ ኣብዚ ምድሪ እዚ ሕጊ ክጽሕፉ ከለዉ ብዙሓት እንታይ ገብሩ መስለኩም ይእከቡ እሞ ናይዚ ዓዲ ሕጊ ክጽሕፍዎ ከለውስ እክብ ኢሎምሲ ከምዚኣ ዶ ተገበርናያ ተሓይሽ ኖኖ እዚኣስ ንወስኸላ ኖኖ እዚኣ ንነክየላ እንዳበሉ ነዊሕ ዝኾነ ግዜ ወሲዶም እዮም ሕጊ ዘርቅቑ ሕጊ ዘጽድቁ ማለት እዩ ሙሴ ግን ካብ ባዕሉ ዘምጽኦ ነገር ኣይኮነን ሕጊ ካብ መን ኢሉና ካብ እግዚአብሔር ዝተቐበሎ እዩ ዝተዋህቦ እዩ ኣነ ንዳንኤል ሓወይሲ እዛ መጽሓፍ እዚኣ እዛ ጥራ እዚኣ ክቡ ከለኹስ እዚኣ ቅድሚያስ ናተያ ክብለኒ ክእል እዛ ሒዝያ ዘለኹ ፊልዮ ኣይብለንን እዩ ናተያ ሓቀ እንታይ ዝገብር ዘሎ ይቕበላ እዩ ዘሎ እምበር ናቱ ይኮነትን ሕጂ ሙሴ ናቱ ከምዘይኮነት ሕጊ ነጊሩና ዮሐንስ ካብ ኣምላኽ ዝተቐበሎ ነገር እዩ ኢልና የሱስ ክርስቶስ ግን ዝተቐበሎ ነገር ኣይኮነን ካብ ዘለዓለም ንዘለዓለም ጸጋን ሓቅንሲ ምስኡ ዝነበረ ዝነብር ዘሎ ሒዝዎ ዝመጽእ ካብ ሰማያት እዩ ዝገርመኩም ንሙሴ ዘቐበሎ ኸ ባዕሉ የሱስ ክርስቶስ እዩ ንኽልቲኦም ግን ኣብ መናፂሩ ጽሒፍዎም ኣሎ ሕጂ ናባና ድማ መጽያላ ሰለስተ ነገራት ኣብ ዝርኢና ኣለና ሕጊ ሙሴ ጸጋ እንደገና ድማ ሓቂ እንታይ ማለት እዩ ሕጊ መብዛሕትና ንፈልጦ ዲና ሕጊ ክበሃል ከሎስ እንታይ ማለት እዩ ሕጊ ማለት ብሓፂር ቃል ትቶራህ ዝብል ቃል መምርሒ ማለት እዩ ወይ ከዓ ትምህርቲ ማለት እዩ ሕጂ መምርሒ ዝኾነ ሃገር መምርሒ ኣለዋ ሓቀ ሕጊ ክጽሕፍ ከላ ንምንታይ እትጽሕፎ ህዝባ ብኡ ክምርሐላ ኢላ እትጽሕፎ ማለት እዩ ቤተ ክርስቲያን ከምኡ ትምህርቲ ቤታት እንተሪኢኹም ከምኡ ሕጂ ስርዓትን ሕግን ፍርድን ፍትሕን ኣብኡ እዩ ዓሳ ኣበይ ነብር ተኢለኩም ኣብ ባሕሪ ሓቀ ሕጊ ድማ ትነብረሉ ቦታ ኣብ ምንታይ ተኢልኩም ኣብ ቤት ፍርዲ ኣብ ፍትሒ ኣብ ስርዓት ዘለዎ ቦታ ኣብ ከምስታት እያ ትነብር ትሓጊ ሕጂ መምርሒ ሒዙ መጺኡ ሙሴ ናይ መን መምርሒ ናይ እግዚአብሔር መምርሒ ንምንታይ እግዚአብሔር ሕጊ ሂብዎ ኣብዚ ሕጂ ግዜ መጺና ዘለና ብዙሕ ሽግር ገጢሙ ዘሎ እንታይ ኢልኩም ክልተ ሚዛናዊ ዘይኮነ ሓሳብ ክርስቲያናት ስለ ዝወስዱ እዮም ገሊኣቶም ሰባት እንታይ ይብሉ ብጸጋ ኢና ድሒና እሞ ሕጊ የብልናን ኣይድልየናን እዩ ከም ድላይና ኢና ንነብር ጸጋ እግዚአብሔር ስለ ዘኺደናሲ ብድሕሪ ጸጋ ናይ ኣምላኽሲ ከም ድላይና ኢና ንነብር ዝበሃል ትምህርቲ ኣሎ እቲ ካልኣይ ግን ከምኡ ይኮነን እቶም ካልኣይ ከዓ ሕጊ ስርዓት እንዳበሉ ሕጊ ክዘብሉኻ ኣለዉ ክልቲአን ጌጋ ማእከላይ ሚዛናዊ ሓሳብ ክንሕዝ ኣለና ማለት እዩ ከምኡ ዝብል ዘሎ እዚ ሕጊ ብመን መጺኡ ብሙሴ ሮሜ 7 ምስከድና ቁፅሪ 12 14 እቲ ሕጊ ቅዱስ እዩ ሰናይ እዩ ጽቡቕ ነገር ምዃኑ ካብ ኣምላኽ ተቐበሎ ነገር መቸም እግዚአብሔር ሕማቕ ኣይበካን እዩ ሓቀ ግን እንታይ ዕላማ ኣለዎ ክመጽእ ከሎስ ንምንታይ እዩ እግዚአብሔር ሂብዎ ንምንታይ እዩ ዝሃበሉ ምኽንያት እንተደኣ ዘይፈሊጥና ብዛዕባ ጸጋን ሓቅን ዘለና ረኣያ ትኽክል ክኸውን ኣይክእልን እዩ ብኸምኡ ንኽልቲኦም ኣብ መናፂርዎም ዘሎ ሕጊ ንምንታይ ተዋሂቡ ዝብላ 10 ነገራት ክንርኢና ግዜ ተርኪበ ድማ ናይ ጸጋን ናይ ሓቅን ትንክፍ ከነብሎ ኢና ማለት እዩ እግዚአብሔር ንሙሴ ሕጊ ክህቦ ከሎ 10 ምኽንያታት ኣለዎ እታ መጀመርያ ሕጊ ዝሃበሉ ንእግዚአብሔር ብዛዕባ ቅድስና ናይ እግዚአብሔር ከርእዮ ደልዩ ሓደ ራባይ ወይ ከዓ ብዙሓት ራባይ ዝበሃል ናይ አይሁድ መምሃራን ነቲ ሕጊ ቆፂሮም ሞሲ 613 ኣሎ ኢሎምና ማለት እዩ
نعنا نختعمنا إلنا إنامبر حق موسى كن مقاقلو ينخلنينا يعقوب معراف كل تغسر عسر تايلنا له بزولو اتحقي يلونا له نحنت زفرس اندابله ايتزومون تفريسكا كله تحق خم تفرسو نغيرنا له حجي نعنا نختعمنا إلنا كن ابسل استقفيلنا حقي ناي موسى بقر مجمريا زمصلو قدسنا ناي እግዚአብሔር ከሪዩ ካብተን 613 ተሓንቲ ሕግ እንታይ ትብል መስለኩም መበል 612 ክንብላ ንኽእልና ወይ ድማ ተቐዳመይቲ ክንብላ ንኽእል ኢና ኣነ ቅዱስ የሞ ንስኻትኩም ኣይኮኑ ቅዱሳን ኩኑ ሕግ እንታይ ተርኢ ዘላ ማለት እዩ እግዚአብሔር ቅዱስ ምዃኑ ምስ ካልእ ከመዓራርይዎ ከም ዘይክእሉ ካልኦት ኣማልኽቲ ምስኡ ከረኣይዎ ከም ዘይክእሉ ፍጹም ቅዱስ ከም ዝኾነ ንሱ ንሕና ቅድስና ተቐቢልና ኢና ነምጽኦ ካብ ኣምላኽ ናትና ቅድስና ዝተቐበልናዮ ቅድስና ብኢየሱስ ክርስቶስ እዩ ናይ ኣምላኽ ቅድስና ግን ናቱ እዩ ኣዊ ድመጽእ ራእይ ምዕራፍ 15 ምስከድናሲ ራእይ ምዕራፍ 15 ራእይ ዮሐንስ ሞኑዕናይ ሕጂ ኣብ እምሮይ መጽያ እግዚአብሔር ይባረክ ራእይ ምዕራፍ 15 ቁጥር 4 ወይ ካብ ሓደ ክጅምራ ክትርዳእና እንታይ ይብል ኣብ ገጽ 279 ኣላ ኣብ ሓድሽ ኪዳን ቁጥር 2 ክጅምራ ርዳእና ወደ ሓን ካብ ሓደ ክጅምራ ካልእ ዓቢይን ዘገርምን ትእምርቲ ድማ ኣብ ሰማይ ርኢኹ እቲ ቁጣዓ ኣምላኽ በኣታተን ክፍጸም እዩ እሞ ነተን 7 መላእኽቲ ሒዞምዎን ዘለዉ ዳሕሮት 7 መዓት ርኢኹ ኢሉ ምስ ሓዊ እትሓወሰ ማለት እዩ ከም ባሕሪ መረፀን ዝመስል እሞ እቶም ነቲ ኣራዊትን ነቲ ምስሉን ነቲ ቁፅሪ ስሙን እንታይ ትብል ዘላ ዝሰዓሩ መሰንቆታት ኣምላኽ ሒዞም ኣብ ባሕሪ መረፀን ደው ኢሎም ርኢኹ እሞ ኣታ ኩሉ እትኽእል እግዚአብሔር ኣምላኽ ግብርኻ ዓቢይን ግሩምን እዩ ኣታ ንጉስ ኣሕዛብ መገድኻ ጽድቅን ሓቅን እዩ ንስኻ በይንኻ ኢኻ ቅዱስ እሞ ወእግዚአብሔር ኢሉ በይንኻ ንስኻ ጥራሕ ኢኻ ቅዱስ ስለዚ ቅድስና ኣብ እግዚአብሔር ጥራሕ እዩ በይኑ ቅዱስ ንሕና بيسوس كريستوس سلازا آمنا إنا قدسنا نقبل أجي خمس بالكم تقبلنا يو إنا مبرك بعلنا قدسنا زمت يلنا حكي زردوي سلازي مجمري أبزع بقدسنا نيجزابير كجلس يتحق توعيبه زت راح كاي كونن خلاي حسام نحجز توها دما كلاتنا حاتاتنيا تات مخنا خرينا زردوي أنا سي خير كله كيدي لس حدا نجر رئة بيليوس جيجا خجبر كله خص انتي زجبر مسلوكم تحكي تحسكا تجاجيها ترح كاي كون نزولكا تجاجيها تصبيك أزلوها جازيف سخونة مغزعتي يولك حيلقنا هيبكاني رح ينقرك أبزنا يمدرزوس وحق تاريخهم كابتني أملاخاوي نجار قرب أو وسد زبالو نجار يمثل ترافيك لايت أي حد تحسكا انتي رغبك ولا حنت تا ترافيك لايت اي حاجه لا يتحجزك كانيا قنتا تقبرك مس حلف كان انت يسمعك انت تغاغيخا خمزلخات نغرك ري بوليس بانغول تصنيعو انت تخو انت تبل او حجت افاكو تكيت ترخيبه جبننيا مخانكا طرح يكون انت ريكا زلا انت تقبرك الله مقصعتا تكيت كا تركبك الله رخبا لخا مالتي حجي حقي حاتياتنا نخجلص انس حاتياتنيا مخاني እንዳገለጸስ ይኹንነንኻ ተጋጊኻ ለኻ ብለኒ መቕጻዕትኻ ጽበክ ኣሎ ብለኒ ማለት እዩ ቶም ትጽሕፉ ታ መጀመርያ ናይ ቅድስና ናይ እግዚአብሔር ዘላውያን ምዕራፍ 11 ካብ 44 ክሳብ 45 እያ ዘላ እዚኣ ድማ ሮሜ ምዕራፍ 3 ቁጽሪ 20 ሞኑዕናይ ሮሜ ምዕራፍ 3 ቁጽሪ 20 ሮሜ ምዕራፍ 3 ቁጽሪ 20 ኣብ ገላትያ እውን ኣሎ ተናይ ሮሜ ጥራሕ ክንወስን ኢና رومي معرف 3 قصر 20 تايبل أبجز ميتن سوسان حمشتن الله حجز سيلو حاتيات يوزف اللي أمه سلازي سجاز لباس كله أبقدميو بجبر حزقي تصدق يلبون
يحق علامة بار كتصدقنا إلى كون المسيح انتهي تكبري حاتياتنا كفلت أنا تجاجي خلق قبلنا يمسي الثالثاي حق موسى مس እግዚአብሔር ክህልወካ ዘለዎ ስታንዳርድ መለክዒ ዘርኤካ ታይገብር መስለኩም ከተማልኦም ዘለካ ናይ እግዚአብሔር አቀሚጥዎ ዘሎ ሕግሲ ሪኢኻስ ከተማልኦም ዘለካ አርዩስ እምበአር እዚ ተማሊእካ ጥራሕኻ ምስ እግዚአብሔር ሕብረት ፌሎውሺፕ ጥብቅ ዝበለ ክህልወካ ዝኽእል ብለካ ማለት እዩ ዘማራይ ኣብ መዝሙር 24 ቁጥር 35 ተኸይድና ዘማራይ ታይሉና ኣሎ ምዕራፍ 14 ቁጥር 3 5 ከምዚልና ኣሎ ዳዊት ዘገርም ነገር ይተዛሪቡ ምስ እግዚአብሔር ሕብረት ክህልዎ ዝኽእል መን እዩ ኢልና ቁጥር 3 ናብ ከረን እግዚአብሔር ዝድይብ መን እዩ ሓር ቀፂሉ ኣብ ቅዱስ ቦታኡ ዝቀወምሲ መን እዩ እስኪ መን እዩ ከምዚ ዓይነት ሰብ ምስ እግዚአብሔር ፊት ንፊት ቀሪቦሲ ምስኡ ዝቀወም ሰብሲ መን እዩ ኢልና ተሓራይዎ እቲ ንጹህ ኣእዳውን ንጹህ ዝልቡን ነፍሱን ናብ ከንቱ ዘይልዕል ብጥበራ ዘይምሕል ሰብ እዩ ይቕጽል ኣብዚ መለክዕ ቀሚጥዎ ዘሎ ዘገርም መለክዕ እዩ ስለዚ እንታይ ይብለካ ብሕጊ ኣነስ ናብ እግዚአብሔር ተወራሪደስ ቅርብ እንተዳኢልካ ተማልኦ ነገር ኣሎ 613 በሐሳብካ በቃልካ በግብርኻ መዓልታውኻ ከይቋረጽካ ሰዓት ሞት ክትገብሮለካ ይካሎ እዚ ይካሎ መስለኩም ፈጽሞ አይካልን ዮሐንስ ወንጌል ምዕራፍ 7 ቁጥር 19 ነቶም ሕግን ሕሉ ኢና ዝብሉ እንታይልዎም ኣሎ ኢየሱስ ክርስቶስ ዮሐንስ ወንጌል ምዕራፍ 7 ቁጥር 19 ተዘይተጋጌ ከምዚልዎም ኣሎ ኢየሱስ ክርስቶስ ሙሴዶ ሕጊ ኣሃበኩምን እዩ ኢልዎም ካባኻትኩም ሓደ እኳ እስከ ምሳይ በሉ ኣውፂኹም ኣለኹም ዶ ነቲ ሕጊ እንታይ ዝገብሮ ዲያ ትብል ዘላ ዓውልኩም ዝገብሮ የልቦን ተደምዲሙ ማለት ሕጊ ንሕና ንሕሉ ኢና ዝብሎ ዝነበሩ ካባኻትኩም ሓደ እኳ ነቲ ሕጊ ዝገብሮ የልቦን ኢልና እግዚአብሔር ይመስገን ስለዚ እቲ ሕብረት ምስ ኣምላኽ ዘለካ ክንተ ዓንደይ ከተማልኡ ከም ዘለኻ ርእዩ ክትበጽሖ ከም ዘይትኽእል ዘርእየካ ማለት እዩ ተራብዓይ ድማ ሕጊ ሙሴ ዝተዋህበሉ ምኽንያት ባዕልኻ ብዘይ ገለ ሓገዝ ከም ዘይትኽእል ኣፍሊጡሲ ናብ ክርስቶስ ክመርሐካ ኣነ ሳይክእልን የልካስ ኢድካ ከተልዕል ምሳይ ደለኹም መን ኣሎ ምሳይ ኣነ ዝሕጊ እዚ መዓልታዊ ክገብሮ ኣይክእልን የልካስ እንታይ ክትገብር ኢድካ ከተልዕል እሞ ናብ መን ክትመጽእ ናብ ክርስቶስ ኣቶም ኩልኹም እትጽዕሩን ጾር ዝኸበደኩምን እንታይ ትብል ሽዑ ናበይ ናብ ሕጊ ድያ ኢላ ናባይ እንታይ ክትገብሩ መስመጽኹም እንታይ ትኸውን ዕርፈኩም ስለዚ ገላትያ ምዕራፍ 3 ቁጥር 24 ተኸይድና ነዚኣ ትነግረና ማለት እዩ ገላትያ ምዕራፍ 3 ቁጥር 24 ሕጊ ዝመጸሉሲ ናብ ክርስቶስ ክመርሐና ጥራሕ ምዃኑ ኣብ ገጽ 205 ኣላ ከምዚ ትብል 23 እምነት ከይመጸት ንሕና ነታት ክትገሃድ ዘለዋ እምነት እናተጸቢና ተዓጺና ኣብ ትሕቲ ሕጊ ተሓልዩና ነበርና ስለዚ ከዓ ብእምነት ምእንቲ ክንጸድቕሲ ናብ ክርስቶስ እንታይ ክገብረና ከብጽሐና እቲ ሕጊ ቀጻዒና ኾነ ናብ መን ዘብጽሐካ እንዳቐጽዐ ናብ ክርስቶስ ከብጽሐካ እዩ ዕላማ መምጽኡ ማለት እዩ እቲ ሓምሻይ ሕጊ ሙሴ እግዚአብሔርሲ ካብ ኩሎም ሰባት ኣብ ብሉይ ኪዳን ዝመረጾም መን እዮም እንተኢልኩምሲ መን ይመሪጹ ህዝቢ እስራኤል ይመሪጹ እጂ ኣብ ብሉይ ኪዳን የለ ብሓድሽ ኪዳን ኣይኮንኩን ኣብ ብሉይ ኪዳን መን እዩ መሪጹ እግዚአብሔር
ብናቶም ጽድቅ ዝኾነ ዘይኮነሲ ዘዳግም 7 ዘዳግም 10 ነጊርና ኣሎ ሓንቲ ሪዝን ካብ ካልኦት ሰባት ዝበለጽኩም ኮይንኩም ስለ ዝኾንኩም ዘይኮነሲ ኣነ ስለ ዝፈትኹኩም ጥራሕ ኢልዎም ኣሎ ግን ክመርጾም ከሎ ናቱ ህዝቢ ክገብሮም ደልዩ ሕጂ ህዝቢ ክትገብር ከለኻ ክትመርሕ ከለኻ መጀመርያ ትቦም እንታይ እዩ ሕጊ ኢኻ ትቦም ምክንያቱ ናቶም ባህሊ ናቶም አይደንቲቲ ማንነት ክሕዙ ስለ ዘለዎም እንታይ ኢኻ ትገብር ንህዝቢ ክትጓስት ተኾንካ ሕጊ ወይ ከዓ ቅዋም ከተርቅቕ ኣለካ ማለት እዩ ሕጂ ህዝቡ ክኾንዎ ኢሉ ተሕጊ ሂብዎም ብኺዳን ዝመስል ዘጸአት ምዕራፍ 19 ቁጽሪ 5 ምስከድና እዚኣ ንረኽባ ማለት እዩ ህዝበይ ክትኮኑኒ ኪዳን ኣቴሲ ካብ ኩሎም ህዝቢ ፈሌ ንዓኹም ካብቶም ኣሕዛብ ዝገብርዎ ፍልይ ኣቢሉስ ሕጊ ብኸምኡ ሂብዎም ማለት እዩ ቁጽሪ 6 ወይ ከዓ ሻድሻይ ምኽንያት ሕጊ ሙሴ ህዝቢ እስራኤል ካብ ካልኦት ኣሕዛብ ፍሉይ ዝኾነ ማንነት ወይ ባህሊ ክህልዎም እዚኣን ተመሳሳሊያ ዘሌዋውያን ምዕራፍ 20 ቁጽሪ 24ን ቁጽሪ 26ን ኣለኩም ሻውዓይ ምኽንያት ሕጊ ዝተዋህቦ ሕጊ ሙሴ ናይ እስራኤል በዓላት ነይሩ ሓቂ እስራኤል ክንደይ በዓላት ኣለዉ ክንደይ ኣለዎ መን ኣሎ ዝፈልጣ እዚኣ ክሽለሚ እዚኣ ዝፈለጣ ኣጀኹም ኣይኮነን መን ብራቮ ተፋኒት ክሽለሚ ኣመን 7 ዓበይቲ በዓላት ኣለዎ ዘገርም በዓላት እዩ ዘለዎም ዝገርመኩም ኩለንተን በዓላት እንተዳ አንቢብኩመን ናብ መን እየን ዘመልክታ ናብ ኢየሱስ ክርስቶስ ጽላሎት እየን ነይረን ሕጂ ኣብቲ በዓላት በዓል ከተብዕል ከለኻ ስርዓት ኣሎ ሓቂ ሕጊ ዝገብርዎ ነይሩ ሕጂ ንዕኡ ከመይ ገይሮም ክገብርዎ ከም ዘለዎም ሕጊ ሂብዎም እግዚኣብሔር ኣብ ቤተ መቕደስ ኣትዮም ኩሉ ሰብ ንቤተ መቕደስ ከም ዝነበለ ኣቱኒ መን እዩ ዝኣቱ ቤተ መቕደስ ኣብቲ ውሽጢ ቤተ መቕደስ ቅድስቲ ቅዱሳን መን እዩ ዝኣቱ እስቲ ሊቀ ካህን ሊቀ ካህን እዩ ዝኣቱ ኩሉ ሰብ ኣቱ ዲ ህዝቢ እስራኤል ኩሉ ኣቱ ኣቱኒ ኣብታ ካልእቲ ዘላ ኣብታ ቅድስተ መን እዮም ዝኮፍ ዝብሉ መን እዮም ዝኾንዋ ለዋውያን ካህናት እቶም ካልኦት ኣበዮም ዝኾኑ ኣብቲ ሳልሳይ ስለዚ ሕጊ ኣለዎም መስዋእቲ ከቕርቡ ከለዉ ድኻ ዝኾነ መስዋእቲ ክስውእ ከሎ እንታይ ዘምጽእ ባሬቶ ባሬቶ ይደምጽእ ድኻታት መንባሮም ድንግል ማርያምን የሴፈንሲ እንታይ ሒዞም መጽኦም ንመስዋእቲ ኢየሱስ ክርስቶስ ካብ ድኻታት ኣብ ድኻታት ቤተሰብ ከም ዝኣተወሲ ባሬቶ ሒዞም እዮም መጽኦም ኣብ ሃፍታማታም ንጉሳዊ ይኮነን ተወሊዱ ኢየሱስ ክርስቶስ ስለዚ ናይ መስዋእቲ ሕጊ ናይ ቤተ መቕደስ ሕጊ ናይቲ ስርዓት ክገብርዎ ዘለዎ ሕጊ ኣምልኾ ክገብሩ ከለዉ ከመይ ክኾኑ ኣለዎም መን ክኣቱ ኣለዎ ብዙሕ ሕግታት ኣለዎም እዚ ሕጊ እዚ ንእስራኤላውያን ዝተዋህበ እዩ ማለት እዩ ታሻምኔቲ ሕጊ ናይ ሙሴ ግላዊ ባህሪ ወይ ድማ ኮንዳክት ንምቁፅጻር ሂብዎም ሕጂ ሓደ ሰብሲ ኣነስ ምስ ኣምላኽ ኣለኹ እየ እንተዳኢልዎም ሕራይ ምስ ኣምላኽ ከም ዘለኻ መዝሙር ምዕራፍ 1 ኺድ ይብልዎ ማለት እዩ ንዕናይ መዝሙር ምዕራፍ 1 ምስ ኣምላኽ እየ ዘለኹ ትብለና እንተኾንካሲ ኣብ መዝሙር ምዕራፍ 1 ክንወስደካ ይበሃል ማለት እዩ እግዚአብሔር ይመስገን መዝሙር ምዕራፍ 1 እንታይ ትብል መስለኩም ሓደ ሰብ ኣነስ ምስ እግዚአብሔር በቃ ኣለኒ ምስ እግዚአብሔር እየ ዝኸውን እንተዳኢሉ ኮንዳክት ናተይሲ ከምዚ ይመስል ኣለዎ ምስ እግዚአብሔር ወይ ከዓ ባህርያተይ ጠባየይ ከምዚ ክመስል ኣለዎ ኢሉ እግዚአብሔር ሕጊ ክቦም ከሎ እንተደኣ ነቲ ሕጊ ገይሮሞ ሓጎስ በረኸት ረኽቦም እንተደኣ ዘይገይሮሞ ድማ መቕፅዓት ከም ዝረኽቦም ኣብ መዝሙር ምዕራፍ 1 ነጊሩና ኣሎ እታ መጀመርያ ምዕራፍ ማለት እዩ እንታይ ኢልና ኣሎ ቁፅሪ 1 2 ብምኽሪ ረሲኣን ዘይመላለስ ኣብ መገዲ ሓጥኣንካ ዘይቀውም ኣብ መንበር መላገጽ ድማ ዘይቅመጥ ድሓር እንታይ ደሎ ብሕጊ እግዚአብሔር እንታይ ዝገብር ዳኣ ዝፍሳህ ነቲ ሕጊ እውን እንታይ ዝገብር ለይትን መዓልትን ዝመራምሮ ሰብሲ እንታይ እዩ ብፁእ እዩ ስለዚ ሓደ ሰብ ኣነ ምስ ብፅና ክረክብ ተደኣ ኮይነ ብፁእ ክበሃል ተደኣ ኮይነስ ከምዚ ዓይነት ባህሪ ክህልወኒ ኣለዎ እዚ ዓይነት ባህሪ ክሕዝ ኣለኒ እዚ ዓይነት ባህሪ እዩ ዝቐርፀኒ ምስ እግዚአብሔር ኣብ ቅድሚ እግዚአብሔር ክቐውም ከለኹስ ሕጊ ናይ እግዚአብሔር ብሕጊ እግዚአብሔር ዝፍሳህ እንተኮይነ ኢሉ ርእሱ ክምርምር ይተዋሂቡ ማለት እዩ እግዚአብሔር ይመስናይ ብግሊ ማለት እዩ
ታታሽዒት ድማ ኣብቲ መንግስቲ እግዚአብሔር ኣባል ምዃኑ ተሕጊኣ ቴስት ትገብሮ ሓደ ሃገር ሲ ናይ ዝኾነ ሃገር ኣባልነት ክትኣቱ ትኾንካስ ናይቲ ኣባል ናይቲ ሃገር እንታይ ኣለኻ ማለት እዩ ኣካል ኣለኻ ማለት እዩ ሓቀይ እንዴ ሕጂ ናይቲ ሃገር ኣካል ስለ ዝኾንካ ነቲ ሕጊ ድማ ቴስት ገብረካ ወይ ከዓ ፍትነካ ፍትነካ ትብል ትግርኛና ቁሩብ ክብድ ስለ ትብል ወይ ከዓ ትሙክረካ ተበልናያ ትሓይሽ ማለት እዩ ብኽፉእ ዘይኮነሲ ብፅቡቕ ቴስት እንዳገበረካ እንዳፀረበካ ንኽኸይዲ ትሕጊ ተዋሂቡ ማለት እዩ እዚኣ ኣብ ዝህሉቅ ምዕራፍ 15 ቁፅሪ 30 ቁፅሪ 31 ኣላ ማለት እዩ ግዜን ፃር ቅልጥፍ ዝብል ዘለኹ ማለት እዩ ቁፅሪ 10 ድማ ናይ መወዳእታ ሕጊ ሙሴ ንዕርቂ ምስ እግዚአብሔር ክህልዎም ተዋሂብዎም ዕርቂ ምስ እግዚአብሔር አቶንመንት ዝበሃል ኣለዎ ሓንቲ ኣብ ዓመት ዮም ክፑር ዝብልዎ እስራኤላውያን ኣብቲ ትልቀ ካህንሲ ናይ ኩሎም ህዝቢ እስራኤል ሓጢኣት ሒዙ ናይ ርእሱ ሓጢኣት ሒዙስ ናበይኣቱ ሓንሳ ኣብ ዓመት ኣበይኣቱ ኣብቲ ቅድስቲ ቅዱሳን ስለዚ እቲ ሕጊ ንመን ተዋሂቡ ንዕርቂ ምስ እግዚአብሔር ንኽገብሩ እዚ ኩሉ ክገብር ከሎ እግዚአብሔር መስዋዕቲ ከቅርቡ ከለዉ ኩሉ ክገብሩ ከለዉ ኣብቲ ሕጊ ውሽጥስ እንታይ ነይሩ መስለኩም ብፀጋ እግዚአብሔር ብሉይ ኪዳን ዝቕበሎም ነይሩ ፀጋ እቲ መስዋዕቶም ብቑዕ ኮይኑ ዘይኮነሲ ፀጋ እግዚአብሔር ዝሽፍኖም ነይሩ ስለዚ ፀጋ እንታይ ገይራላ ማለት እዩ ስለዚ ኣባጊዕ ሰዊእካስ ወይ ከዓ ባሬቶ ሰዊእካሲ እግዚአብሔር ምሕረት ነቲ ባሬቶ ስለ ዝገበርካ ዝገብረልኩም መስለኩም እንታይ ግን ብፀጉኡ እንታይ ገይሩ ነይሩ ይሽፍነሎም ነይሩ ስጋዕ መን ስጋዕ ኢየሱስ ክርስቶስ መስዋዕቲ ኮይኑ ዝሓልፍ ስለዚ ብፀጋ እዮም ተታትዮም ማለት እዩ ናብ ሕጊ ክርስቶስ ናብ ክርስቶስ ቅድሚ ምምፃናሲ ብፀጋ እግዚአብሔር ሸፊኑ እቲ ሕጊ ድማ ክገብርዎ እንዳነገሮም ከይዱ ማለት ሕጊ እንታይ ዝብለካ ከምዝን ግበር ብለካ ወይ ከምዚ ኣይትግበር ብለካ ወይ ከዓ ከምዚ ክትገብር ግበአካ እዩ ወይ ግበአካኒ እንዳበለካ ጥራሕ ይዝኸይድ ማለት እዩ እግዚአብሔር ይመስገን ታኻለይቲ ንሪኣ ግን ፀጋ ባር ዝኹሉ ካብ ኮናሲ ኢልና ሕጊ ዝኹሉ ሕጊ ናይ እግዚአብሔር ቅዱስ ኢልና ሰናይ ኢልና ከነንቋሽሾ ክንዕቆ ይንኽእል ኢና ኣዝዩ ክቡር እዩ ሕጊ ናይ እግዚአብሔር ሕጊ ሙሴ ዝሃቦ ግን እዚ ኩሉ ኢልናሲ እሞ ከደኣ ከመይ ንንበር ንሕና ክርስቲያናት ኣመንተስ እቲ ሕጊ ናይ ሙሴሲ ተሪፉ እሞ ከም ድላይና ዶ ኮይና ንንበር ብፀጋይ እንዳበልናስ ከም ድላይና ዶ ንንበር ዝብል ሕቶ መፅእ ማለት እዩ ሕጂ ንዑናይ እዚኣ ኣይኮነትን ቀዳማይ መርትዖና እንታይ እዩ ኩለንተን 10 ትእዛዛት ኣብ ብሉይ ኪዳን ዘለዋ ኣብ ሓድሽ ኪዳን ተደጊመን ኣለዋ ኣቦኻና ኣብዴኻና ክብር ኣብ ብሉይ ኪዳን ኣላ እንዳ ሓቂ ኣብ ኤፌሶን ምስ ከድኩም እንታይ ትረኽብዋ ኣቦኻና ኣዴኻና ክብር ኢላ ንዓናና ኣመንቲ ከዓ ተፃሒፋልና ኣላ ሓንቲ ጥራሓ ካብኣተን ወፅያ እተን 10 ትእዛዛት ዓይነት መን እዩ ዝፈልጣ እዚኣ መዓልቲ ሰንበት ፋኒት መዓልቲ ሰንበት መን እዩ ሰንበትና ኢየሱስ ክርስቶስ ኩለን ግን ተደጊመን ኣለዋ ሕጂ ኣቢዩዝ ትግበር ብዙሕ ግዜ ምዕራፍ ኣብ ቀዳማይ ቆሮንቶስ ምዕራፍ 9 ኣላ ምስ ኣይሁዳውያን ኣይሁዳዊ ኮይነ ምስቶም ሕጊ ዘይብሎም ኣሕዛብ ኮይነ ዓለም ብስያሳ ዝዓይነቱ ማለት እዩ ምስ ገለ ክቐርብ ከለኹ ደሓን ምስ ትኸውን ከለኹ ከም ዝመስል ምስ ትኸውን ከለኻ ከም ዝመስል ስለዚ ከምኡ ጌርናሲ ደሓኒኮ ዋላ እምነትና ካባና ርሑቃት ከለውስ ደሓን በዚ ንረኸብ እንዲና በዚ ንመሳሰል ኢና ስለዚ ደሓን ሕብረት ንቐፅል ጥቡቕ ሕብረት ንግበር ንብል ኢና እዚ መፅሓፍ ቅዱሳዊ ኣይኮነን ንምንታይ ተልኩም ጳውሎስ ኣብ ቀዳማይ ቆሮንቶስ ምዕራፍ 9 ተዛሪቡ ዘሎ ሓሳብ ብዛዕባ እንታይ ብዛዕባ ብልዒ ተዛሪቡ ብዛዕባ ቅድስና ኣይኮነን ዝዛረብ ነይሩ ጳውሎስ ብዛዕባ ሓደስ ምስ ኣይሁዳዊ ኮይነስ ሓሰማ ዝፀልእ ተኮይኑ ኣይሁዳዊ ተቐሪብየሲ ሓሰማ ምብላዕ እንተ ደኣ ዘይፈቱ ኮይኑስ ሓሰማ ንዑ ከይዕንቅፍ ኢለስ ኣይበልዕን ኣሕዛብ ኮይኑ ከዓ ሓሰማ ብልዕ ዘብል ተኮይኑ ምስኡ ኮይነ ከዓ ሓሰማ እንታይ ገብሮ ይበልዖ እዩ ዝብል ዘሎ ብዛዕባ ብልዒ ይዛረብ ዘሎ እምበር ብዛዕባ ቅድስና ኣይኮነን ዝዛረብ ዘሎ እምነትና ፅኑዕ ክኸውን እግዚአብሔር ዝደልዮ እግዚአብሔር ይመስገን
ሕጂ ጸጋ ከም ድላይካ ላይሰንስ ይበካኒ ኣብ ሓድሽ ኪዳን ንኽተሎ ሓደ ዓቢ ሕጊ ኣሎ ገላትያ ምዕራፍ 6 ቁጽሪ 2 ንዑናይ ገላትያ ምዕራፍ 6 ቁጽሪ 2 ገጽ 208 ሓድሽ ኪዳን ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ እምበኣርከ ጾር ሓድሕድኩም ጽሩ ከምኡ እውን ከምሳይ በሉ ሕጊ ክርስቶስ ፈጽሙ እዚ ንመን እዩ ተጻሒፉ ንዓይን ንዓኻትኩምን ንኹሉ ኣማኒ ብሓድሽ ኪዳን ሕጊ ክርስቶስ እንታይ ገበሩ ስለዚ ሕጊ ቀይርና ኣለና ማለት እንታይ ቀይርና ሕጊ ናይ መን ወሲድና ሕጂ ሕጊ ናይ ክርስቶስ መን ኣሎ ዝፈልጣ ሶፋኒት ከይተቀደሙ ሕጂ መን ኣሎ ዝፈልጣ ሕጊ ናይ ክርስቶስ እንታይ ማለት እዩ ሕጊ ናይ ክርስቶስ መዘምራን ቀዲሞምኹም መዘምራን ዝገብሩ ዘሎ ሎማዓንቲ ፍቕሪ تا زبلت أمجد خريئكم إلو أبقى داماي كورنثوس معرف 13 تنبيت بولو وهبات بولو كلون إجزابير تعمي أو خاب كل زبلت أجنتايل والله زبلت أتمجدي فقري عايب هفقري أيتلوت إنيا رومي معرف 13 خاب شمون تخس 10 كل حجي مدام دم تاخلو نحج بيت تقليل الليلو هفقري تنفقر بين أبكلت تحنتي نجزابير أملاحك وملو حيلها أجوه وملو حسابك وملو لبها أنت يقبره أفكره تخليتها مساء تنتقلت إلى تخيد الله بس أيكا فم نفسك أفكره نمن تاي مسلكم نجزابير بتاع متبابنياي إذا فكر ساب يحسدي إذا فكر ساب عمل تقبر تفكروا سبس عمل تقبره بتبدله تبدل لها تبدل لها أوش تفقر انتاي زلو مسلكم اكزيابير مسخاس لزخون أفقري وشت انت دا أتيخا كله تحق زبله زخ الحيل اكزيابير تسقان دهابه فقبرك يخيليو سلازي أب حدش كيدان نحناس حق يبلنا كم دلاينا إنا نخون زبهال تمرتي يجا تمرتيو أكين ده سامع ديهم ساي بحقنا كريستوس تقيدنا سباتينا أبي أقوب مسكرنا نتحق تايلولو نقصاوي حقي لولو رويال لو نقصاوي حق تاي مالتيو بفقر استتك حق علنا أبرومي معرف 13 تخيلكم عدا خالق سا يبلنان انتي ترح عدا زلنا يلو عدا نايمن عدا فقري نحواتنا عدا فقر دما ناي اكزيابير تدخمنا لعلن تحت انتبلنا بزي فقر التدا خوينو بزي فقر أملاخ تخوينو بزي فقر حواتنا تخوينو كله تايلو والله كنتو معرف 13 أتوم سبالكاس قرم يزبلك ولا بقانق أتات ملأخت تززارب ولا اللوز بحال تأمرات تزجبر زجعز تأمرات تاب تزجبر فقر خاب زيت اللونس انتاي مغون كونير تايلو چل زبل حجي أفقري يخلو تتقليل زلو أما صحاف قدس حانت خابتن أزيا تنكفن نجار تايلكم حانت خاواتن اتي أفقر زلوسي أبي الله يلو أبي إجزابير أتب إجزابير زنبر سابي نبر يلو أفقر نبر عسى منبر يبي بحري كاب بحر توج انت أخو أمانة خا كاب إجزابير منبر أبتنا إجزابير فقر انت زعزي هاليو لك كم زموت أخويني زنك أساق اسمالتي بخوميني إفيسون محبر انت يلو بزح نجار تصبقهم نيدوسي حنت نجار جنا قديلك يلو تاتا زوجدلت قدامي تفقرقي تاجركا حدي سلازي حدا جوان تايلو نتاقنديل كابخم نتاق جبراي
ተልዕላኤልዎ ኤፌሶን ከተማ እንተዳሪኹማ ቤተ ክርስቲያን ታና ኤፌሶን የላን ሕጂ ተላዒላ ዘገርም ነገር እዩ ስለዚ ፍቕሪ እዩ ተጠቕሊሉ ዘሎ ሕጂ እንታይ እቲ ክልተ ነገር ዝመጽእ ኣመንትስ ከመይ ኮይንና ኢና ክንመላለስ እንታይ እታ መልሳ ብፍቕሪ ዝገርመኩም ነገር ዘፍቅር ሰብ ግበር ኣይበሃልን እዩ ንሓደ ነገር እንተፈቲኻዮ ተፍቂርካዮሲ ዋ ግበር ትብል ድምፂ እዝንኻ ከመይ ኢሉ ክመፅእ ባዕልኻ ኢኻ ትኸይድ ትገብር ኣቀ ዘፍቀርኩሞ ነገርሲ እስክሎም መዓንትስ ጠሚኹም ዳ ኣይተልዎ እምበር ከምዚኣ ክበልዕ እዚኣ ስቓሕ ኢላትንላ ባህ ኢላህንላ እንተኢልኩምሲ መን ኣሎ ዝኽልክለኩም ትኸዱ ሓቂ እምሮ ይኮነ ተፍቅሮ ሰብሲ እንታይ ትገብሮ ትድውለሉ ለይትን መዓልትን ትድውል ተፍቅሮ ሰብሲ እንታይ ኢኻ ትገብር መስለኩም ፀፅኒዕካ ኢኻ ትድውለሉ ሓደ ግዜ እሞ እቲ ሰዓታት ከመይ ኢሉ ከም ዝኸደ እውን ኣይፍለጠካን ምሳሌ ክበኩም ያዕቆብሲ ንመንያ ራሄል ኣዝዩ ኣፍቂርዋ ብጣዕሚ ኣፍቂርዋ ሕጂ እንታይ ኢሉ ን7 ዓመት ምስ ተገዝአሲ ላባን 7 ዓመት ይቆፂሩ 1 2 3 4 5 6 7 ዓመት ገይሩ ይዝብል ዘሎ ንያዕቆብ ግን እንታይ ኮይኑ ተረዲኦ መስለኩም ሒደት መዓልትታት 7 ዓመት እንታይ ገይርዎ ንዑስ ሒደት መዓልትታት ስለዘፍቀራ ራሄል ማለት እዩ እንተፍቂርካ ሰብ ኣይነግረካኒ ሓደ ሎ ዝፈትዎ ወዲ ኩሉ ግዜ ዝምስሎ ሙሴ ዝበሃል ወዲ ሙሴ ማሪ ታናይ ነይሩ እንዳ መድኃኔዓለም ዘገርም ነገር ይገብር ዝመሃረሉ ቦታ የል እዩ የል ትፈልጥዎ ዲኹም ኣበይ የል ገለለኩም ድየል ኣዝዩ ብሉፅ ቤት ትምህርቲ እዩ ቶፕ 10 ኣብ ዓለም not talking about ኣሜሪካ ይኩንኩን ዛረብ ዘለኹ ኣብ ዓለም ኣብኡ ዝመሃር ከሎ እንደገና ከዓ ተወሰኺ ከዓኒ ድሓር ወፂ ከዓ ናበይ ከይዱ መስለኩም ሃርቫርድ ቱተር ኮይኑ ኸይዱ ቅድሚ ኩሎም ኣብታ ቤተ ክርስቲያን ዝርከብ ነበረ ምን መስለኩም መን ይዝርከብ ነይሩ ሙሴ ኣገልጋል ጓሳን ነበረ ሪኣቢሎስ አንታታይ ፈተና ሃልዎ ኣይሃልዎ ኣይግድሶኒ ፈተና ኣሎ እንዲ እግዚአብሔር ከሓልፎ ያጽኒዑ መፂ ኣብታ ቤተ ክርስቲያን ግን ኣሎ ንእግዚአብሔር ዘፍቅር ሰብ እግዚአብሔር ጓሳይ ዝበለ ሰብ ዝጎለኒ የብለይን ዝመላእ አለ እግዚአብሔር ኩሉ ዝብል ሰብ ኣብ ቤት እግዚአብሔር ሲ እንታይ ዝገብር ዘለዓለም ይልና ኣሎ ከማን እንዳ ትብል ሓቂ መዝሙር 23 ኣብ ቤት እግዚአብሔር እንታይ ይገብር ዘለዓለም ይነብር እግዚአብሔር ቤት ይዝናፈቅ بحق كاوشتو نافيق ويد مص مخنيات بوزح يبزحني مالتي unless emergency فصيمو خيزي كلو ነገር እንተዚ ሃልዩ ንእግዚአብሔር ዘፍቆሮ ሰብ ይፍለጥ ወንጌል ከም ዕቡድ ይዝነገር ንእግዚአብሔር ዘፍቀረ ሰብሲ ሱቅ ኢሉ ቅመጥ አይከልን ቴሌፎኑ በቃ ደው እግዚአብሔር ሲናፈቃሉሲ ጸጸኒሑ ይናፍቆ ይጾሞ ኣብታ ላይን ቲያትለኻ ኮንፈረንስ ውዚ ኣኻ ከይተሐልፈን ብቲ ኣኸይድ ኣብቲ ኣተለኻ ኣብቲ ኣትኸይድ ኣብቲ ተለኻ ልብኻ ይዝጠፈካ ኣናይ ከምትክ ምክንያቱ እንታይ መስለኩም ተቃሉ ኣዚኻ ስለ ተፍቅሮ ሕጂ ብፍቅሪ ክብለና ከሎ ብድላይ ይመጽእ እንታይ ኣትብል መስለኩም ትትእዛዛተይ ዝሕሉ ዘፍቅረኒ ዲያ ትብል ቅድም ወላ ትትእዛዛተይ ዝሕሉ ያ ትብል እቲ እንታይ ዘፍቅረኒ ተጋግያ ሰፋኒት ሕጂ እቲ ዘፍቅረኒ እንታይ ይገብር ዋው ፍቅሪ እዩ ንትእዛዝ ክትሕሉ ዝገብረካ መሰፍቀርካዮ ንትእዛዝ ክትሕልዎስ ቀሊል ዝኾነልካ እንታይ ኢሉ ቀዳማይ ዮሐንስ ምዕራፍ 5 ቁጽር 3-4 ትትእዛዛቱሲ ከቢድ ኣይኮነን 613 ከመይ ማለት ተናይ ፍቅሪ ትእዛዝ ከቢድ ኣይኮነን እንታይ መስለኩም እግዚአብሔር ከተፍቅሮ ከለኻሲ እዚ ዘይበሃል ጸጋ እንዳንጀርበበ ንዑ ከተግብር ትኽእል ዓቕሚ ትብዓት ክእለት ሓይሊ ይህበካሞ ንኽትገብሮ ገብረካ ተጻዋርነት ይህበካ ከምታ ዓንቶይ ዝብሎ ነበረሲ ኣብ ሓዊ ኾንካስ ትዝምር
ኣብ ሕማቕ ቦታ ኣቲኻሲ ንእግዚኣብሔር ተመስግን ምክንያቱ ጸጋ ዘይበሃል ነገር ዝበካ እስጢፋኖስ ብዳርባ እምኒ ቅድሚ ምቅጥቃጡ ሙማቱሲ ዘገርም ነገር ይኮይኑ ኣኮይኑ መስለኩም ገጹስ ከመይ ነይሩ ኢሉና ከም መልኣኽ ይንጸባረቕ ነበረ ኢሉና ናይ እግዚአብሔር መንፈስ መልእዎሲ ከም መልኣኽ ኮይኑ እንዳንጸባረቐስ ብትብዓት ይዛረብ ነበረ ስለዚ ንኹላትና ነነ ይተብልና ብእግዚአብሔር ክንመጽእ ትገብረና أنيتي أمسلكم فقريا حدا جزيس حدا حوي وتعب للنسي فقري بزي حكو فقري نابولكم يلني وحدو نص قلينا نايك زابير فقري نايك زابير فقري فتسيمك بزي حق بحال زي بلو نجر انتي تيلكم نايك زابير فقرن تسقان نايك زابير تسقان زنبرنا زلو ጸጋ እግዚአብሔር ይናን ነበር በኃይል እግዚአብሔር ይናን ነበር በእለትና ይኮናን ነበር በናይ እግዚአብሔር ጸጋ ይናን ነበር እጅሳ ጥራሕ ከይንብልካ ሕውስ አቢሉላ ኢየሱስ ክርስቶስ ተኻልእቲን ታሒዙ መጽኢልና ኣሎ እዚኣ ግዜ ስለዘይላ ቅልጥፍ ክብለ ሓቂ እንታይ ማለት እዩ ጲላጦስ ከቢዳታ ዮሐንስ ወንጌል ምዕራፍ 18 ፈላስፋታት ብዙሕ PhD خيترفه بزي صحيفهم الله what is truth انتهي حقي إلاطوس نيسوس كريستوس يحديثو انتهي حقي حتصرن كبادن حديثو نعو مالتي نعنا هاتكم كباد يازيا انتهي حقي يسوس كريستوس يحقي انتهي حقي نا እግዚአብሔር يقال حقي ዮሐንስ ወንጌል ምዕራፍ 14 ቁጥር 6 እግዚአብሔር ቃል ካኒ ዮሐንስ ወንጌል ምዕራፍ 17 ቁጥር 17 حقي እግዚአብሔር ቃል ሕጂ حق ግን ከመይ ጌርካ ትፈልጣ ብዙሓት ተሸገሩ አንንስኻትኩም ደይሸገረና حقي ክልተ በመጽሐፍ ቅዱስ መሰረት በክልተ መልክዓ ተገሊጻ ዘላ ብሉይ ኪዳን ተቀዳማይ እንታይ መስለኩም ሓደ ነገር መርሚርካ አረጋጊጽካ ትገብሮ ነገር መርሚርካ ጭብጡ ብጣዕሚ አረጋጊጽካ ሓደ ነገር ትገብሮ ከለኻ ቀዳማይ ነገስ ምዕራፍ 10 ንዑናይሞ ንግስ ሰባ ዝገበረቶ ዛዕባ ሰሎሞን ሰሚዓ ንጉስ ሰሎሞን ሲ ከምቲዶ ኢሎም ነጊሮማ ምስ ነገርዋ ከተረጋግጽ ኢላ ካብተ ዝነበረቶ ቦታ ናብ ንጉስ ሰሎሞን ዘለዎ ቦታ መጽያ ዛዕባ ንጉስ ሰሎሞን ዝውረ ዘሎ ሲ ሓቂ ዲ ሓቂ ከረጋግጹ تمرمروا مزيا جنعناي رحدا قد 330 حدنا الله نقص سابا دما ورا سلومون بزعبا سم እግዚአብሔር مسمعت بحنقل ليتيك تفتنو مصات ابيت حق دي زغبرو زلو إلا ناتو طببسي حق دي خب እግዚአብሔር تقبلو مس أزيو بزح قعزو مس كماماتن أزيو بزح ورقن كبرات أمانن التسعنا أجمال كوينا نبي يرساليم متأت ناب سلومون مس أتود دما قبل بعض نبرة كله الزربة تمرمرة يزلا سلومون كا كل زربة قلت الله زي قلت الله كم نقول ستتصور نجر عين برن نجست سبعة تبب سلومونن تاد سرح بيتن مسرعيت مبلع ما أدون أمامت أجلاؤون أقاوما أجلجلتون أكدادن أومن أسل لفتون نتنا بيتك زيابي زديولو مساللن مسرعيت ونوعا مسته ننقوس كأبلتو إتي أبهاجري كلهو بزعبا قبرخان بزعبا تبابن دسمعكو نجر انتاي كم ساعويلكم حقيو ሓደ ነገር መርሚርካ አረጋጊጽካ ትዛረቦ ነገር حقيو ይብሎ አብዘዳግሙን አሎ ስለዚህ حقي ኢንተሌክቹዋል ሳይድ ናታ ወይ ካቲ ናይ ትምርታዊ ወይ ካ ናይ ስነ ሐሳባዊ አካይዳ ናታ እንታያ መርሚርካ حقነቱ ተረጋግጾ ነገር ማለት እዩ ኢየሱስ ክርስቶስ አነ حقን መገድን ህይወትን ይሉ خلای حق ድማ it's a person አካል
مرميرك تمصو زي كونس هو منفس قدوس يسوع كريستوس بعلو it's a person مرميرك تمصو له حقي ጭብጥታት አኪብካ ተረጋግጾሎ ናይሱስ ክርስቶስ ግን ባዕሉ ሱሲ حق ሒዘዮ መጽእ ምሳይስ ካብ ዘለዓለም ንዘለዓለም ሲ ሓሶት ዝበሃል ጌጋ ዝበሃል አበር ዝበሃል ሲ አባይ የለን እጂ حق ብምንታይ ተገሊጻ ዘላ በአካል ኢየሱስ ክርስቶስ ያ ተገሊጻ ዘላ ታሳልሰይት ድማ حق እግዚአብሔር ቃል እዩ እግዚአብሔር ቃል ከም ተዓንቶ ይዝበልናዮ ማለት እዩ ኣብዚ አገንታይ ለሎ ኢየሱስ ክርስቶስ አነ ጸጋን حقን ሒዘ እመጽእ ስለዚ ጸጋ ጥራሕ ክንሰብኽ አይንኸልን ኢና ታይካ ክንሰብኽ ኣለና حقي ኻ ክንሰብኽ ኣለና حق ጥራሕ በይኑ እንተሰቢኽና ኻ ታይኸውን ካብ ጸጋኻ ንጎድል ኣለና ክንመቕሎ ኸለና ጸጋን حقን حقን ጸጋን حقን ተሓር አታ ዮሐንስ ወንጌል ሞ ንመለስ ሳይለኹ ወዲእ ኦኬ ሙኸሚ ጌርና ዳ ክንገብሮ ኢና ዝጸጋን حقን ትብለና ዘለኻሲ ከመልና ዳ ክንገብሮ ኢና ኢሉ ኸይ ሓትት ሰብ ድማ እንታይ ለና አሃ አንተ ነገር አላው አዝበላ ነዚ ጸጋን حقን አነ ሒዝዮ ዝመጽኦሲ ከመይ ጌርና ክንገብሮ ኢና ከመይ ኢሉ ይከኣል ዝስ ክከኣል ኣይክእልን እዩ ኸይንብል أو أنتي جيرو حق بموسى توهيب إمه ዮሐንስ ወንጌል ምዕራፍ 1 ቁጥር 10-17 ጸጋን حق እንግና በኢየሱስ ክርስቶስ መጽ ዳሕር እንታይ ይላል እምባርከ እሕና ኩላትና ምሳይ ቦሎስኪ ካብ መልአት ጸጋ ኣብ ልዕሊ ጸጋ ተቀበልና እዚ ንምንታይ መስለኩም ኣይክእልኒ አይንብል ጸጋሲ አንጀርቢቡና መልአት ይዝብል ዘሎ ሓደ ብርጭቆ ማይ ተመሊእካስ ታይ ዝገብር ይፈስስ ከምኡ ልክ አንጀርቢቡና ጸጋ ኣይክእልን የኸይንብልሲ እቲ ሕጊ ክርስቶስ ከግብረና ዝኽእል እቲ ጸጋ አምላኽሲ እቲ حقي ዘግብርሲ እንታይ ገይሩ አንጀርቢቡና ብቆሙ ኢየሱስ ክርስቶስ ታይሉ እቲ መንፈስ ቅዱስ ምስለ አኸልናስ ናብ ምንታይ ይኽመርሐና ኢሉ ናብ ኩሉ ታይ ዘበለ حقي ዘበለ መን ይዝመርሐና ባዕልና እንተ ተመሪሕና እንታይና ንኸው በምንታይና ንምርሕና ብትሐቂ በመንፈስ ቅዱስ ናብ ተሐቅ እንዳመረሐ ናብቲ ክርስቶስ ዝኸብረሉ ቦታ አትወና ማለት እዩ ሓደ ናይ መንፈስ ቅዱስ ዘምጸሉ እንታይ እዩ ኢየሱስ ከኽብር ይመጽ ስለዚ እዚን ሰለስተ ነገር ክንሕዘን ደሊ ሕግ ናይ ሙሴ ኣብ ብሉይ ኪዳን ብዙሕ አገልግሉ ሕጂውን ዘይተረፈ ኮንቲኒው ዝገበረ ዝቀጸለ ኣሎ ኢለኩም እንታይ እሱ ኢልና ተን 10 ትእዛዛት ብጀካ ሰንበት እቲ ኻልኣይ ድማ ዝበልና እንታይ እዩ ኢየሱስ ክርስቶስ ሒዝዎ ዝመጽእ ኸኣ ጸጋን حقን ክልቲኡ ሚዛናዊ ጌርና ክንሪኦ ጸጋ ጥራሕ ክንብል ኣይንኽእልን ኢና حق ጥራሕ ኢልና ኸኣ ንሰብ በትሪ ክንኮኖ ኸኣ ኣይንኽእልን ኢና ክልቲኡ እንታይ ክንገብር ኣለና ሚዛናዊ ህይወት ክንገብር ንምንታይ መስለኩም حق ጥራሕ ጸጋ ጥራሕ ኢልና ክልቲኡ እንተ ደኣ ፈሊና ነዚ ዝኽእልካ ዝመልአ ዘንጀርብብ ጸጋ ንኹላትና ሂቡና እግዚአብሔር ይመስገን ስለዚ እዚ ዘለና ናይ ጸጋ ዘመን እዩ ክበሃል ከሎ ከም ገለ ሕርኽርኽ አይበልኩም حق ናይ ጸጋ ዘመን ዲኮነ ናይ ጸጋ ዘመን እዩ ንምንታይ መስለኩም ኢየሱስ ክርስቶስ ሞይቱ ኣብ ክንዴና ስለ ዝሞተ ሞይቱ ድማ ይተረፈን ስለ ዝተስዕ ሓሙሽተ ነገራት ኢለ ኹዲ ሓሙሽተ ነገራት ኣላው ናይ ኢየሱስ ክርስቶስ ኩሉ ግዜ ክትሪእዎን ዝደሊ ሓደ ትውልድ እዩ ኢየሱስ ክርስቶስ ክውለድ ከሎ ሰብ ብሰብነቱ ይዛረብ ዘለኹ በአምላኽነቱ ይኮነ ብሰብነቱ ብሰብን ክውለድ ከሎሲ ኣበር ዘይብሉ ኮይኑ ተወሊዱ ካልኣይ ድማ ተወሊዱ ክሳዕ ዝመውት ዝነበረ ግዜ ህይወቱ ድማ ንጹህ ፍጹም ካልኣይ ህይወቱ ውልዱ ጥራሕ ዘይኮነስ ህይወቱ እቲ ሳልሳይ ሞቱ እዩ እቲ ራብዓይ ትንሳኤ እዩ እቲ ሓምሻይ ድማ ዕርገቱ እዩ ዘን ሓሙሽተ ጻብዐይ ኩሉ ግዜ ከም ስእሊ ቅጀላ ኣለዎን ኣብ ቅድሚኹም ማለት እዩ
بتصقو ننبر زلنا قطعنا እግዚአብሔር ززحللنا زن حمشته ኢየሱስ ክርስቶስ بعوت ስለዚህ ደምደመኒ ማለት እግዚአብሔር ይመስገን እሞ አጆኹም አጆና ጸጋ እግዚአብሔር አሎ ክንብርትዒና ከነገልግሊና ክንጎይና አይኒ ደክምኒና ናይ ምን ሒዝና ጸጋ እግዚአብሔር ምሳና ከመልአት ስለስተዋሃበ ምሱ ድማ حق ድማ ጉሲ ከይነብላኻ ቅንዕናን حقን ሒዝና ክንከይድካ بتسأجّ زدك فالناس لازخنا بوخن كيدينا مالتي قوي تبارككم እግዚአብሔር ይባረክኩም ተባረኩ ክብርና አምላክ ይሁን ኢየሱስ ጎይታዩ በሐቅ ጸጋ አምላክ ይዘምብረና ዘሎ ዝጸጋ አምላክ ዚ ለዊጡና ይወሲብና ኣብ ታሪክ ናይ زعدي ናይ መንፈስ ቅዱስ ምንቅስቃስ ጆን ኒቶን ዝበሃል ሰብኣይ ሰሚዕኩም ዶ ትፈልጡ ጆን ኒቶን ፍሉጥ ሰብኣይ ፍሉጥ ኣማኒ እንታይ መዝሙር ዘሚሩ Amazing Grace ትብል መዝሙር ዝጸሓፈ እዩ ዝልውጥ ጸጋ ሓይሊ ኣምላኽ ካበይ ናበይ ከም ዝለወጦ ታሪኹ ጽሒፉ ኣሎ ብዙሓት ብዛዕባ ጽሒፎም ኣሎ ኣብ መርከብ ይሰርሕ ነይሩ ኣብ ኣፍሪቃ እናሃደነ ባሮት ዝሸይጥ ዝነበረ ሸያጢ ባርያ እዩ ብዙሕ ግፍዕታት ዝገበረ ብዙሕ ሰብ ዝቐተለ እዩ እዚ ኩሉ ኣብ ክፉእ ህይወት ይነብር ነይሩስ ሓደ መዓልቲ ማዕበል ምስ ተላዕለ ግን ካብዛ ዘለኹዋ ግዜ እንተዳ ኣውፂኢካንስ ጎይታ ንዓኻ ክስዕበካ እየ ኣብ ቤቱ ክዓቢ ከሎ ኣብ ወለዱ ኣብ ኣመንቲ እዩ ዓብዩ ኣዲኡ እያ ዓብያቶ ናይ ኣዲኡ እምነት ኣይተቐበለን ኤቲኤስቲ ነይሩ ከምዚኣ ምስ ኮነት ጎይታ ምስ ተቐበለ ግን ምስ ተለወጠ ህይወቱ ምስ ደሓነት እትጸጋ ኣምላኽ ምስ ኣድሓኖ እቲ ዝነበሮ ህይወት ኩሉ ሓፂቡ ምስ ቀየሮ Amazing Grace ዘገርም ዓብይ ጸጋ ኣምላኽ ህይወተይ ዝለወጠ ንዓይ ንጥፉእ ዝመለሰኒ ዕውር ዝነበርኩ ዘርኣየኒ ዘኽበረን ጸጋ ዘገርም ጸጋ ኢሉ ዘሚሩ ኣሎ ዘገርም ጸጋ እዩ በጽሕና ዘሎ ሐዋርያ ጳውሎስ ንቲቶስ ክጽሕፈሉ ከሎ ከምዚ ኢሉ ጸጋ ኣምላኽ ተገሊጹ ጸጋ ኣምላኽ ተገሊጹ እሞ ንኹሉ ሰብ ውን ምድሓን ኣምጽኡ እቲ ክቡር ተስፋን ናይቲ ዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሩ እናተጸበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ እቲ ዘድሓነና ጸጋ ዓለም ክንክሕድ ይገብረና እቲ ዘድሓነና ጸጋ ግፍዕ ክንክሕድ ይገብረና እቲ ዘድሓነና ጸጋ ብጽድቅ ክንነብር ይምህረና እቲ ዘደንቕ ዝለወጠና ጸጋ ካብ ምልኣቱ ጸጋ ብልዕል ጸጋ ተቐቢልና ክብለና ጸኒሑ ሓውና ሲራክ ካብ ምልኣቱ ካብ እግዚአብሔር ካብ ጎይታ ጸጋ ኣብ ልዕሊ ጸጋ ተቐቢልና ዝለወጠና ዘድሓነና ብቅድስና ዘምብረና ኢየሱስ ክርስቶስ እናተጸበና ክንነብር ግፍዕን ዓለማዊ ትምኒትን ክንክሕድ ይገብረና ኢየሱስ ክርስቶስ ካብ ዓመፃ ዘበለ ሓራም እንትኸውፃና ንሰናይ ግብሪ ክንቀንዕ ዝገብረና ጸጋ ኣምላኽ ጥሪትን ገንዘብን ኣምላኽ ክንከውን ዝገበረና ጸጋ ኣምላኽ ዘገርም ጸጋ Amazing Grace ዘገርም ጸጋ ዝተቐበልና ህዝቢና ክብርና ኣምላኽ ይኹን ነዚ ቃል እዚ ኣብ ልብና ሰዊርናዮ ብጸጋ ኣምላኽ ክንነብር بጸጋ ኣምላኽ ክንነብር ከለና ብጸጋ ኣምላኽ እናተደገፍና ግፍዕን ዓለማዊ ትምኒትን እናኽሓድና ብቅድስና ንእግዚአብሔር ክንነብር ቃል ኣምላኽ ምሂርና ኣሎ ክብርና ኣምላኽ ይኹን ካብ ዘለናዮ ሓፊልና ንእግዚአብሔር ኣመስጊና እንከይዲና ክብርና ኣምላኽ ይኹን ነጥብጥቃኹም ዘሎ ጸጋ
أبلع ጸጋ تقبلك يخابلو ጸጋ أبلع ጸጋ زنجر بጸጋ تقبلك يخامو خمزي تقبلك خوينك آيتو غرمرم اسك آيتو غرمرم بلو كمزي تقبلك خوينك آيتو غرمرم عالم سلاميو نجر سلامي ጸጋሎ ጸጋ አምላክ ምልአት ጸጋ አምላክ አሎ ዝወረሰካ ጸጋ አምላክ አሎ ዝተሰከመካ ጸጋ አምላክ አሎ ዝመልአካ ጸጋ አምላክ አሎ ኢየሱስ ክርስቶስ ከምልአቱ ጸጋ አብልዕል ጸጋ ሂቡካዩ حلوفيو بحج خطقبلو يكونن ጸጋ አብልዕል ጸጋ ተቀቢልና ኢና ይዝብለና ጸጋ አምላክ ተቀቢልካ ይኸበሉ ነጥብጥቃኩም ዘሎ ጸጋ አምላክ ተቀቢልካ ይኸ ዓብ ጸጋ ጸብለል ዝበለ ጸጋ ማልያ ዘይብሉ ጸጋ ይባኻ ዘሎ ካብ ክርስቶስ ዝተለዓለ ካባኻ ተለዓለ ይኮነን ንስኻ መን ምዃንካ በትናትካ ነገር አይኮነን ክርስቶስ ናኻ በትዝወደኦ ግብሩ ጸጋ አብልዕሊ ጸጋ አታነግረኩም አለኹ ጸጋ አብልዕሊ ጸጋ ተቀቢልካ ይኻ ዘንጀርብብ ጸጋ ናብ ምድሓን ዘእተወካ ጸጋ بهيوت زنبركا ጸጋ سعار زقبركا ጸጋ بمعبل كتحلف كلها ززمركا ጸጋ أملاخ تقليتيو قال أملاخكم يزبلنا ጸጋ أملاخ تقليتيو مدحنا امتيو ጸጋ أملاخ تقليتيو قدسنا امتيو ጸጋ أملاخ تقليتيو مسعار عوت امتيو ጸጋ أملاخ تقليتيو بركة امتيو ጸጋ أملاخ تقليتيو هيوت امتيو ጸጋ أملاخ تقليتيو ناي زلالم مدحنا امتيو ጸጋ أملاخ تقليتيو ጸጋ أبلعلي ጸጋ ተቀበልካ ይኻ ጸጋ አብልዕል ጸጋ ተቀበልና ኢና ሳላት ገንሸል ሳላ ኢየሱስ ሳላ መድኃኒና ሳላ ጎይታ ጸጋ ከምልአቱ ጸጋ አብልዕል ጸጋ ተቀበልና ኢና أنا ጸጋ ተቀበለ እስከሆም በሉ ሰይጣንና ሰምዕ ጸላእና ሰምዕ ዓለምና ሰምዕ ጸጋ አምላክ ተቀበለ ጸጋ አምላክ አብልዕል ያሎ በረከት አምላክ አብልዕል ያሎ ምድሓን አምላክ ምሳ ያሎ ናይ እግዚአብሔር በረከት ምሳ ያሎ ሓለዋ እግዚአብሔር ምሳ ያሎ በጸጋ ያዝነብር ጸጋ አምላክ ምሳ ያሎ ሃሌሉያ ጸጋ አምላክ ምሳ ካሎ አይትፍራህ ጸጋ አምላክ ምሳ ካሎ ጸጋ አምላክ ምሳ ካሎ ሰዓሪኻ አይትፍራህ ሰዓሪኻ እግዚአብሔር ጸጉ ይብካዩ አይትሰንበድ ኩነታት ሪኻ አይትደሃል ጸጋ አምላክ አብልዕልኻ አሎ ጸጋ አምላክ ምሳና አሎ ክብርና አምላክ ይኹን ጸጉ ምሳ አሎ ጸጉ ምሳኹም አሎ እግዚአብሔር ምሳኻ አሎ እግዚአብሔር ምሳኹም አሎ አሎ እግዚአብሔር ምሳና ክብርን እግዚአብሔር ይኹን ሰይጣን ዝብሎ አይከውንን እዩ ዓለም ትብሎ አይከውንን እዩ እግዚአብሔር ዝብሎ ይዝኸውን ጸጋ አምላክ አብልዕል ያሎ ጸጋ መንፈስ ቅዱስ ምሳ ያሎ ክብርና አምላክ ይኹን እስኪን እግዚአብሔር ክባርኮ ኢና ስለዘፍሰሰልና ጸጋ ስለዝሃበና ጸጋ ስለዘይውዳ ጸጋ ክብርን እግዚአብሔር ንጸልይ እግዚአብሔር አምላክና ስለዘፍሰስካዮ ጸጋ ንባርከካ ኣብ ዘመን ጸጋ ስለተወለድና ጎይታ ክብርና አኻ ይኹን እዚ ጸጋ እዚ ረኺቡና እዚ ጸጋ እዚ በፂሑና እዚ ጸጋ እዚ መፂኡልና እዚ ጸጋ እዚ ወሪሱና እዚ ጸጋ እዚ ምሳኻ ፋሊጡና እዚ ጸጋ እዚ ኣብ ቤትካ ክፍልን ግደን ርስትን ሂቡና እሞ ስለትተገልጸ ዓብ ጸጋ ነመስግነካ ኣሎና ጎይታ ኩሉ ክብርና አኻ ንበካ ዘድሓነና ጸጋ ስለዝቅድሰና ብቅድስና ክንነብር ሓይሊ ስለዝህበና ነቲ ሕጊ ክንፍጽሞ ጸጋኻ ስለዘኽእለና ክብሪ ኩሉ ንኣኻ ንበካ ኣሎና ብናና ግብሪ ብናና መገዲ ዘይኮነ ብምዕረትካን ፍቕርኻን ፈቲኻናን ኣፍቂርካናን ጸጋ ብልዕል ጸጋ ሂብካ ጸብለል ዝበለ ጸጋ ብሂወትና ጌርካ እግዚአብሔር ልዕል ኩነታት ጸብለል ክንብል ስለዝገበርካና ኣብ ልዕል ሓጢኣት ክንከይድ ስለዝገበርካና ጸላእትና ክንስዑር ስለዝገበርካና እግዚአብሔር አምላክና ኣብዛ ምድሪ እዚኣ እግዚአብሔር ብርሃን ስለዝገበርካና ክብሪ ኩሉ ንኣኻ ንበካ ኣሎና እግዚአብሔር አምላክና እዚ ጸጋ እዚ ይብዛሕ ኣብ ህይወትና እዚ ጸጋ እዚ ይዕዘዝ
يبزح يتصقامو يبزح صقاخا بزحلنا يبزح صقاخا صبل ليبلا بهوتنا عصفي يخون صقاخا يملانا يورسنا صقاخا يقوصاصرنا صقاخا ممليسو يملانا يبزح صقاخا بهوتنا وغويتا كل خبرنا اخا نبكالونا وغزيابير ناخا خنبر ابزا حزب التفلنا ابزا عالم زيا التفلنا باخا انا وغزيابير ناخا خنبر ردانا جابير املاخنا حجا اغلغلوتنا ودينا كابزخن وص تدالينا لنامو مقدنا ناخا احلفنا نبكا كاب كفو صورنا بسلام بدحان بيتنا ملسنا وغزيابير بيتنا دما بيت حاغوسن سلامن مزمورن صلوتن غبرلنا جابير غويتا سراويتا يتفلينا هلاونتكا كل غزين نمعلت خنستمقرو يخونلنا جابير املاخنا معلتاتنا زمننا كلن بروخات يخونا كم مجمرتنا موداتنا يسفح موداتنا يتصبق جابير املاخنا كل خبرنا خان بكا تتزارب كنا قالكا ابلبنا يسور اوشتنا يقمط ابصلات لبنا يتصحف زي حقق كوين يتصحف كل غزي ذكر كوينو ابلبنا قالكا يقمط جابير املاخنا كل خبرنا بكا سلازنا برنا غزي تمسكن زي حدكنا املاخ تبارك بسم تتفتو ودخا يسوع كريستوس يلكا سمعنا امين لانا داونا العلنا بركتكم قبالينا እግዚአብሔር ይባርክኩም እግዚአብሔር ገጹ ይምለሰልኩም ሰላሙ ድማ ይሃብኩም እግዚአብሔር ምልታውኩምን መውጻኩምን ምድቃስኩምን ምትንሳኩምን ይሐሉ አብትኸዱ ወዘበለ ሁሉ ሞጎስ እግዚአብሔር አብገጽኩም ይሆን እግዚአብሔር ክፉት ናይ በረከት ሰማይ ይሃብኩም እዚ በረከት ዚ بسم أبون ودن منفس قدسن أبلع نفس وقفكم منبر الله تبارهو مسبرختكم كيدو أقل قلتنا ودينا إنا نحد حدكم بقدس مسعام سلام تبعالو بسلام كيدو